إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ካብ ኣያ መበል 36 سورة العنكبوت ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. وإلى مدين أخاهم شعيبا، وإلى مدين أخاهم شعيبا فقال يا قوم اعبدوا الله وارجوا اليوم الآخر ولا تعثوا في الأرض مفسدين. فكذبوه فأخذتهم الرجفة فأصبحوا في دارهم جاثمين. وعادا وثمود وقد تبين لكم من مساكنهم وزين لهم الشيطان أعمالهم فصدهم عن السبيل وكانوا مستبصرين. وقارون وفرعون وهامان ولقد جاءهم موسى بالبينات فاستكبروا في الأرض وما كانوا سابقين. فكلا أخذنا بذنبه فمنهم من أرسلنا عليه حاصبا ومنهم من أخذته الصيحة ومنهم من أخذته الصيحة ومنهم من خسفنا به الأرض ومنهم من أغرقنا وما كان الله ليظلمهم ولكن كانوا أنفسهم يظلمون. مثل الذين اتخذوا من دون الله أولياء كمثل العنكبوت اتخذت بيتا وإن أوهن البيوت لبيت العنكبوت لو كانوا يعلمون. إن الله يعلم ما يدعون من دونه من شيء وهو العزيز الحكيم. وتلك الأمثال نضربها للناس وما يعقلها إلا العالمون. خلق الله السماوات والأرض بالحق إن في ذلك لآية للمؤمنين. اتل ما أوحي إليك من الكتاب وأقم الصلاة إن الصلاة تنهى عن الفحشاء والمنكر ولذكر الله أكبر والله يعلم ما تصنعون. إن شاء الله تعالى ሎሚ እዘን ዝቐራናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብኡ ነቕርብ። ናይ ኣላህ ስብሓነሁ ወተዓላ ገለ ካብቲ ዛንታ ናይቶም ዝሓለፉ ኡመታት፣ ናይቶም ዝሓለፉ ልኡኻን በብንእሽተይ ገይሩ ኣላህ ስብሓነሁ ወተዓላ ነቲ ዛንታ ናቶም ኣሕፅር ኣሕፅር ኣቢሉ ይገልፀልና ኣሎ ማለት እዩ። ናይ እቲ ዝሓለፈ ርኢና ማለት እዩ። ናይ ሰይድና እብራሂም ኮይኑ፣ ገለ ካብቲ ናይ ሉጥ ኮይኑ፣ ገለ እውን ኣብ ዝሓለፈ ደርስና ነይሩ። ሎም መዓልቲ እውን ኣላህ ስብሓነሁ ወተዓላ ኣብዘን ዝቐረኣናየን ኣየታት ናይ ቀውም መድየን፣ ኣብ መድየን ዝነበሩ፣ ኣብ መድየን ዝበሃል ቦታ ዝነበሩ ሰባት፣ መድየን ዝስሙ ዓዲ፣ ኣላህ ስብሓነሁ ወተዓላ ሹዔብ ልኢኹሎም ማለት እዩ። እዚ ነቢይ ወይ ከዓ እዚ ልኡኽ እዚ ነዞም ሰባት እዚኦም ቃለ፣ እታ ቀንዲ መልእኽቲ ናይ ኩሎም መልእኽቲ ኣንቢያ ኢልና ማለት እዩ፣ ያ ቀውም ዕቡዱላህ። ዝያዳ እቲ ኣላህ ስብሓነሁ ወተዓላ ነቶም ኣንቢያ ብቐንዲ ቀንዲ ዝለኣኾም እቲ ኣምልኾት፣ እቲ ዒባዳ ጥራይ ንኣላህ ስብሓነሁ ወተዓላ ክኸውን ከም ዘለዎ፣ ነቲ ጠፊኡ ዝነበረ ህዝቢ ኣብ ሽርክን ኣብ ክሕደትን ዝነበረ ኣብ ኢማን ኣብ ተውሒድ ንኽመልሱ፣ እዚ እዩ ኣላህ ስብሓነሁ ወተዓላ ልኢኽዎም ነይሩ። እቶም ኣንቢያ ምእንቱ እዮም ተላኢኾም። ነዚ እዩ ኣላህ ስብሓነሁ ወተዓላ ልኢኽዎም ነዞም ዝሓለፉ ልኡኻን። ፈላህ ስብሓነሁ ወተዓላ ነቢላህ ሹዔብ ነቶም ህዝቡ መጺኡ ካብቲ ዝነበርዎ ክሕደት ንኸውፅኦም፣ ካብቲ ዝነበርዎ ሽርክ እውን ንኽወፁ፣ ያ ቀውም ዕቡዱላህ፣ ጥራይ ንኣላህ ስብሓነሁ ወተዓላ ኣምልኹ፣ ፈጺምኩም ንኻልእ ምስኡ ሽርካን ተዳራግን ምስ ኣላህ ስብሓነሁ ወተዓላ ክትገብሩ ጌጋ እዩ፣ ገበን እዩ እናበለ፣ ከምኡ እውን ብዛዕባ ናይ መዓልቲ ቅያማ እውን የዘኻኽሮም ማለት እዩ። ወርጁ ልየውመ ልኣኺራ። ጠብዓን የውመ ልኣኽር ማዕናሃ ኣየና እዩ? የውመ ልቅያማ። ኣላህ ስብሓነሁ ወተዓላ መዓልቲ ቅያማ ስለ ዘሎ፣ እዚ መዓልቲ እዚ እውን እቶም ምእመናን፣ እቶም መገዲ ረቢ ሒዞም ዝኸዱ ዝነበሩ፣ ጻምኦም ዝረኽቡሉ፣ ንጀና ዝኣትውሉ መዓልቲ ስለ ዝኾነ፣ እሞ ካብዚ መዓልቲ እዚ ተጠንቀቑ። እንተ ደኣ ኣብ ክሕደት ኣሕሊፍኩሞ እዚ ዱንያ እዚ፣ እቲ ኣኼራ ዝጽበየኩም ዘሎ ዝኸፍአን ዝበኣሰን መቕጻዕትን ዝኸፍአን ስቓይን እዩ ኢሉ የጠንቅቖም ማለት እዩ። ሊኣኑ እዛ ዱንያ እዚኣ ናይ መዋእል ናብራ ትነብረላ ኣይኮነትን። እንታይ ደኣ ንግዜኡ ኢኻ ትነብረላ ዘለኻ። እቲ ናይ መዋእል ናብራ ናይ የውመል ቅያማ እዩ። እቲ ቀንዲ ናብራ ናይ መዓልቲ ቅያማ እዩ። የውመል ኣኽር ዘሎ ጀናን ጀሃነምን ዘለዎ እዋን እሱ እዩ እቲ ቀንዲ ንዕኡ ክትጥንቀቐሉ ዘለካ ማለት እዩ። ወርጁ ልየውመል ኣኽር ብማዕና እኽሸውሁ ማለት ካብቲ ናይ መዓልቲ ቅያማ ዘሎ መቕጻዕቲ ካብኡ ተጠንቀቑ ኢኹም። ከማ ቃለ ስብሓነሁ ወተዓላ ሊመን ካነ የርጁ ላሃ ወልየውመል ኣኽር፣ ኣይ የኽሻ ላሃ ወየኽሻ የውመል ኣኽር። ስለዚ እቲ ናይ ጉዳይ እምነት፣ ናይ ዓቂዳ ኣብኡ፣ እቲ ናይ እምነት ኣብኡ እቲ ቀንዲ ኣተኩሮ ናይቶም ኣንቢያ ከም ዝነበረ እውን ንርኢ ማለት እዩ። ኣብቲ ዝሓለፈ ደርስና እውን ርኢና፣ ሉጥ ዓለይሂ ሰላም ካብቲ እተለኣኾ ሓደ ካብቲ ቀንድታት ናይ ተውሒድ ምስኡ ተለኪሙ፣ ካልእ እውን ኣገዳሲ ዝኾነ እቶም ህዝቢ ጠፊኦሞ ዝነበሩ ብዛዕባ ናይ እቲ ሕማቕ ተግባር፣ እከይ ተግባር ዝገብርዎ ዝነበሩ ግብረ ሰዶም ይኹን ካልእ መንገዲ ሰብ ከቲሮም ገንዘብ ሰብን ማል ሰብን ወሲዶም ሰብ ዝቐትልዎ ዝነበሩ ብዛዕባኡ እውን ንኸጠንቅቖም መጺኡ። እነሀ ነቢላ ሹዐይብ እውን ካልእ ኣብቲ ርእሲ ናይ ተውሒድ ናይ እምነት ጉዳይ እውን ኣብ ካልእ እውን ጠፊኦም ስለ ዝነበሩ ካብቲ ጥፍኣቶም እውን ንኸውፅኦም፣ ወላ ተዕተው ፊል ኣርዲ ሙፍሲዲን ይብሎም ኣሎ ማለት እዩ። ወልዓይቱ ፊል ኣርዲ ፈሳድ ኣይ ኣሰዓይ ፊል ኣርዲ ቢልፈሳድ፣ ኣብ መሬት ኣላህ ስብሓነሁ ወተዓላ ብብልሽውና ክትንቀሳቐስ፣ ንብልሽውና ክትነዝሕ ከለኻ፣ እዚ ኣልዕቱው ፊል ኣርዲ ፈሳደን ይበሃል ማለት እዩ። ምኽንያቱ እዞም ሰባት እዚኦም ካብቲ ዝገብርዎ ዝነበሩ ገበናት እንታይ ነይሩ? ካኑ የንቁሱነ ኣልምክያል ወልወዝን፣ ኣብ ሚዛን ኮይኑ፣ ኣብ ስፍሪ ኮይኑ እንታይ እዮም ዝገብሩ ነይሮም ማለት እዩ? የጉድሉ ነይሮም። ምኽንያቱ ክገዝኡ ከለዉ ብኻልእ መስፈሪ፣ ክሸጡ ከለዉ ድማ ብኻልእ ገይሮም ይሰፍሩ ነይሮም ማለት እዩ። ክገዝኡ ከለዉ በታ ዓባይ መስፈሪ ገይሮም ንእሶም ይሰፍሩ። ላኪን እንተ ደኣ ክሸጡ ኮይኖም እታ ዝሰፍሩላ እታ ንእሽተይ ይመርጹ ማለት እዩ። ወይ ከዓ ኣብኡ እንተ ደኣ ዘይፈልጥ ሰብ ኮይኑ እውን ክጠብርዎ እውን ይረኣዩ ነይሮም ማለት እዩ። ስለዚ እቲ ብልሽውና ናይ ስፍርን ናይ ኢኮኖማዊ ናይ ቁጠባዊ ጉዳይ ኣብኡ ብልሽውና ከም ዝነበሮም፣ ከምኡ እውን يقطعون الطريق፣ እዞም ሰባት እዚኦም እውን ኣብ መገዲ ኮይኖም ንሰብ ይኸትሩ ነይሮም ማለት እዩ። ብዝያዳ ጠብዓን እንተ ደኣ እቲ ዓዲ መራሒ ዘይብሉ ዓዲ እንተ ደኣ ኮይኑ፣ ሱቕ ኢልካ ከም ድላይ ዝኸይድ እንተ ደኣ ኮይኑ፣ ስርቅን ዘመተን ስለ ዝበዝሓሉ ከምዚ ዓይነት ነይርዎም ማለት እዚኦም ሰብ እዚኦም እውን። ኣሎ እውን እዋናት ወይ ከዓ ኣብ ገለገለ እዋናት እቲ ሽፍትነት ንገዛእ ነብሱ እንታይ ይቁፅር ማለት እዩ? ጅግንነት እውን ይቁፅር እዩ። ሓደ ሓደ ግዜ ኣሎ ግዜ ኸላስ ሽፍታ እንተ ደኣ ኮይኑ፣ ከቲሩ እንተ ደኣ ዝበልዕ ኮይኑ እንታይ እዩ ዝረአ ማለት እዩ? እዚ ብሓይሉ ሓያል ኮይኑ ይድረፈሉን ይስምዐን ማለት እዩ። ላኑ እሱ እቲ ናይቲ ህብረተሰብ ንመን እዮም ክብ ዘብሉ ንእሱ የብለካ ማለት እዩ። ስለዚ ኣብቲ ግዜ ወላ እውን ኣብ ግዜ ነቢና መሓመድ ሰለላሁ ዐለይሂ ወሰለም ኣብ ግዜ ጃሂልያ እንተ ደኣ ርኢና እቶም ከተርቲ ዝነበሩ ከም እንታይ ከም ዝቁፀሩ ነይሮም ማለት እዩ። ናይ ስብእነት ናይ ጅግንነት ስራሕ ዝሰርሑ ኮይኖም እውን ይረአ ነይሩ። ለኣኑ ዲን እንተ ደኣ ዘየለ ኮይኑ፣ እምነት እንተ ደኣ ዘየለ ኮይኑ፣ ስርዓት እንተ ደኣ ዘየለ ኮይኑ ዝዓግተካ የለን። እቲ ሙንከር ማዕሩፍ ይኸውን ማለት እዩ። እቲ ማዕሩፍ ድማ ሙንከር ይኸውን። ሰናይ ተግባር ምናልባሽ ከም ናይ ስንፈትን ናይ ድኽመትን ኮንካ ይውሰድ ማለት እዩ። ጽቡቕ ጌርካ ይረኣይን። እቲ ገበን፣ እቲ ጀሪማ፣ እቲ እከይ ተግባር ግን ከም ምንታይ ኮይኑ ይቁጸር ማለት እዩ? ከም ናይ ጅግንነትን ጽቡቕ ተግባርን ገይሩ። ለኣኑ እዞም ሰባት እዚኦም ኣብኡ ኣብቲ ያኒ መርገጽ ወይ ከዓ መምርሒ ናብኡ ዝምለሱ መምርሒ ስለ ዘየለዉ፣ ሓላልን ሓራምን ዝሕብር ነገር ስለ ዘይብሎም እንታይ ይኸውን ማለት እዩ? ሕጂ እቲ ናይ ልምድን እቲ ናይ ባህሊ ናይቲ ህብረተሰብን ንሱ ነቲ ሓቅን ነቲ ጌጋን ንሱ ይውስኖ ማለት እዩ። ፈእዞም ሰባት እዚኦም ካብቲ ተግባራቶም ንሰብ ይዓግቱ፣ ንሰብ ይኸትሩ ነይሮም፣ ሽፍትነት ነይርዎም ማለት እዩ። እዞም ሰባት እዚኦም እውን ነቢላ ሹዔብ ኣጠንቂቕዎም ግን ኣይሰምዕዎን ማለት እዩ። ائتنا بما تعدنا إن كنت من الصادقين፣ እንተ ደኣ ሓቂ ኣለካ ኮይኑስ እስከ እቲ ዝከኣለካ ግበር፣ እቲ ትብለና ዘለኻ፣ እቲ ተጠንቅቐና ዘለኻ ኣበይ ኣሎ ኢሎም ክሳዕ ኣብዚ እውን በጺሖም ማለት እዩ። فالله سبحانه وتعالى أهلكهم برجفة፣ ቀጥቀጥ ኣቢሉ ነታ መሬቶም ኩላ፣ ከምኡ እውን ሓያል ድምፂ ገይሩ ኣላህ ስብሓነሁ ወተዓላ ልቦም ክሳዕ ዝምንጠል ገይሩ ኣላህ ስብሓነሁ ወተዓላ ነዞም ሰባት እዚኦም ኣጥፊእዎም ማለት እዩ። وذلك عذاب يوم الظلة፣ ኣላህ ስብሓነሁ ወተዓላ ከም ዝጠቐሶ ማለት እዩ። ነዞም ሰባት እዚኦም ኣጽሊልዎም ማለት እዩ። በቲ ዝወረደ ናይ ምንቅጥቃጥን ናይቲ ረጅፋ ዝነበረን ልቦም ኩሉ ክሳዕ ዝነጥር ማለት እዩ። ኣላህ ስብሓነሁ ወተዓላ ንቀውም ሹዐይብ እውን ኣህሊቅዎም ማለት እዩ፣ ኣጥፊእዎም። ولا تعثوا في الأرض مفسدين فكذبوه فأخذتهم الرجفة فأصبحوا في دارهم جاثمين። ምስ ኣበዩ፣ እምቢ ምስ በሉ፣ ነቲ ሓቂ ምቕባል ምስ ኣበዩ፣ ንኣላህ ስብሓነሁ ወተዓላ ኣምልኾት ኣይንህብን ኢሎም፣ ንነቢላ ሹዐይብ ነቢ ኮንካን ኣይንኣምነልካን ኢሎም ኩሉ ምስ ነጸግዎ፣ ኣላህ ስብሓነሁ ወተዓላ ዝኣክል ዕድል ምስ ሃቦም እውን ኣብ መጨረሻ እቲ ስቓይ፣ እቲ መቕጻዕቲ ኣብ ኣዱንያ ኣውሪዱሎም ኣላህ ስብሓነሁ ወተዓላ። ዛንትኦም ኣላህ ስብሓነሁ ወተዓላ ኣንውሕ ኣቢሉ ይጠቐሰልና። ናብዚ ሕጂ ከምቲ ዝበልናዮ ኣብ መጀመርያ ሱራ፣ ኣብዛ ሱራ እዚኣ፣ እቲ ዛንታ ናይቶም ዝሓለፉ ኣሕጽር ኣሕጽር ኣቢሉ ኣላህ ስብሓነሁ ወተዓላ መን ከም ዝለኣኸሎም፣ እንታይ ነይሩ መልሶም፣ እንታይ ከ ነይሩ መልሲ ኣላህ ስብሓነሁ ወተዓላ ወይ ከዓ እቲ ዝወረዶም መቕጻዕቲ ኣበን ኣሕጽር ኣሕጽር ኣቢሉ ኣላህ ስብሓነሁ ወተዓላ ኣብዛ ሱራ እዚኣ ይገልጸልና ኣሎ ማለት እዩ። እምበር ኣብቲ ዝሓለፈ ኣብ ካልእ ሱራ እንተ ደኣ ርኢና፣ ኣብ ሱረት ኣልኣዕራፍ ወይ ከዓ ኣብ ሁድ ኣብ ገለ እንተ ደኣ ርኢና ናይቶም ኣንቢያ ኩሎም ተንቲኑ ኣላህ ስብሓነሁ ወተዓላ ገሊጹልና እዩ። فقال فأصبحوا في دارهم جاثمين። قال قتادة أي ميتين፣ يعني جاثمين معناها لا حراك لهم ማለት ሞይቶም፣ ኸላ ሓንቲ ዝንቀሳቐስ የብሎምን። وقيل أنه الله سبحانه وتعالى ألقى بعضهم على بعض፣ ያኒ ተጸፍጺፎም ሓዲሮም ማለት እዩ። ኩሎም ረፍ ምስ በሉ ኸላስ፣ ሞት ንኹሉ ምስ መጸ፣ ድቐብር የለን ማለት እዩ። ኩሎም እንታይ ክኾኑ ማለት እዮም? ኣብ ርእሲ ርእሲ ሞይቶም ማለት እዩ። እቲ ተጸፋጺፎም፣ እቲ ሞይቱ፣ እቲ ሞይቱ ኣብ ርእሲኡ፣ እቲ ነቲ ከይተቐበረ፣ ነቲ ከይቀበረ፣ ለኣኑ ሰብ ንሰብ ይቐብር ማለት እዩ። እንተ ደኣ ኩላህካ ብሓንሳእ ሞይትካ ግን መን ይቐብር? ዝቐብር የለን። ስለዚ ኩላ እቲ ሬሳ ኩሉ እንታይ ክኸውን ማለት እዩ? እቲ ጀናዛ ተጸፍጺፉ ይተርፍ ማለት እዩ። فالله سبحانه وتعالى ከምዚ ገይሩ جاثمين معناه ኩሉ እቲ جثمانهم أصبح كأنه في العراء፣ ያኒ ሰው ኢሉ ተደርብዩ ማለት እዩ። ዝኸድኖም የብሎም፣ ዝሽፍኖም የብሎም፣ ኣብ ርእሲ ርእሲ ተጸፍጺፎም ማለት እዩ። قيل هكذا وقيل برضو እቲ ምንቅምጣሽ ምስ ኮኑ ኩሎም طبعا ኣብ ሓደ ቦታ ተኣኪቦም ማለት እዩ። እቲ ምንቅጥቃጥ ምስ መጸ طبعا ሰብ ክፈርህ ከሎ ሽዑ እንታይ ክገብር ማለት እዩ? ይተኣኻኸብ ማለት እዩ። فالله سبحانه وتعالى كأنه ኣብ ሓደ ቦታ ኮይኖም ከምኡ ኢሎም ተጸፍጺፎም ሞይቶም። ثم يقول الله سبحانه وتعالى፣ እንደገና እውን ኣላህ ስብሓነሁ ወተዓላ ብኻልኦት ኡማ እውን ካልኦት ሰባት እውን ብኦም የዘኻኽረና ኣሎ ማለት እዩ። وعادا وثمود፣ ከምኡ እውን عادا وثمود። قوم عاد መን እዮም? መን ተለኣኾም እዮም እዚኦም? ሁድ ዓለይሂ ሰላም። ከምኡ እውን ሰሙድ ዝበሃሉ ነይሮም። ንሶም እውን መን እዩ ተላኢኽዎም? ነቢላህ ሳልሕ ዓለይሂ ሰላም። فالله سبحانه وتعالى ንቁሬሽ የዘኻኽሮም ኣሎ ብዝያዳ ንዕኦም፣ وعادا وثمود وقد تبين لكم من مساكنهم። فالله سبحانه وتعالى ሕጂ ኣብኡ ከሎ ሕፅር ኣቢሉ ዓድ ዝበሃሉ እውን ሰሙድ ዝበሃሉ እውን ትፈልጥዎም ኢኹም፣ ቦታ ናቶም እውን ትርእይዎ ኢኹም። فالله سبحانه وتعالى كيف أبادهم። طبعا الله سبحانه وتعالى እዞም ኡማታት እዚኦም እንተ ደኣ ርኢና ንኹሎም ብሓደ ዓይነት መቕጻዕቲ ኣይቀጽዖምን። ዝተፈላለየ ዓይነት መቕጻዕቲ እዩ ነይሩ። ኣወለን ኣብዚ እንታይ ንርኢ ማለት እዩ? እቲ ቁድራ ክእለት ኣላህ ስብሓነ ወተዓላ ውሱን ኣይኮነን። ብሓደ ዓይነት ወይ ከዓ ዝቐጽዕ ኣይኮነን፣ ወይ ከዓ ጥራይ ሓንቲ ዓይነት መቕጻዕቲ ጥራይ ዝኽእል እንተደይኸኣለ ካልእ ክገብር ኣይክእልን እዩ ዝበሃል ኣይኮነን። فالله سبحانه وتعالى قادر على أن يعذب بما شاء። ብድላዩ ኣላህ ስብሓነ ወተዓላ ንዝኾነ ይኹን ህዝቢ ክቐጽዕን መዓት ከውርድን ይኽእል ማለት እዩ። ስለዚ እቲ ዝወርዶም ዝነበረ መዓት እተፈላለየ ይኸውን ማለት እዩ። ኣብ እተፈላለየ ቦታ ዝነበሩ እዮም እዚኦም እውን። ኣላህ ስብሓነ ወተዓላ እቲ መሬት እቲ ዓለም ኩሉ ምልኩ ከም ምዃኑ እውን የርእየና ኣሎ ማለት እዩ። ኣብ ሰሜን ይኹኑ ኣብ ደቡብ፣ ኣብ ምብራቕ ይሃለዉ ኣብ ምዕራብ፣ ዝተፈላለዩ ዓሌት፣ ዝተፈላለዩ ሓይሊ ዝነበሮም ኩሎም ኣላህ ስብሓነ ወተዓላ ሕጂ ይጠቕሶም ኣሎ። ኩሎም በብዘንቦም በብገበኖም ኣላህ ስብሓነ ወተዓላ ኣብ በቦታኦም ከም ዝቐጽዖም። እነሀ እዞም ሰባት እዚኦም ቀውሙ ሁድ ዝበሃሉ ኣብ ኣሕቃፍ ዝበሃል በዚ ብሸነኽ የመን ዘሎ ቦታ፣ ኣብ ጥቓ ሓድሮሞት ኣብኡ እዮም ዝነብሩ ነይሮም ማለት እዩ። ስቓይ እዚ ኣብ ኣዱንያ እውን ኣውሪዱሉ ማለት እዩ። ومنهم من أغرقنا። ገለ ካብኣቶም ድማ ኣላህ ስብሓነ ወተዓላ ይብል ኣብ ማይ ከም ዘጥለቖም፣ ኣብ ማይ ከም እተዋሕጡ። እሱ ኸዓ መን እዩ? فرعون ووزيره هامان وجنودهما፣ ከምኡ እውን እቶም ሰራዊቶም ማለት እዩ፣ እቶም ምስኦም ዝስዕብ ዝነበረ ሰራዊት ኩሎም عن آخرهم ኣላህ ስብሓነ ወተዓላ ብሓንሳእ እንታይ ገይርዎም ማለት እዩ? ብሓንሳእ ኣጥፊእዎም፣ أبادهم فلم ينج منهم أحد፣ ወላ ሓደ ካብኦም እውን ዝተረፈ ኣይነበረን ማለት እዩ። ثم يقول الله سبحانه وتعالى وما كان الله ليظلمهم። እዞም ኩሎም ዝጠቐስናልኩም፣ እዞም ኩሎም ገበናት ዝፈጸሙ ቀውሙ ሹዔብ፣ ቀውሙ ሳልሕ፣ ቀውሙ ሁድ፣ ፊርዓውን ወሃማን ወቃሩን፣ እዞም ኩሎም ኣላህ ስብሓነ ወተዓላ ዓሚፅዎም ኣይኮነን። ፈጺሙ እውን ኣላህ ስብሓነ ወተዓላ ዝዕምፅ ኣይኮነን። لأن الله سبحانه وتعالى كما في الحديث القدسي قال يا عبادي إني حرمت الظلم على نفسي وجعلته محرما بينكم فلا تظالموا። እዚ ኣላህ ስብሓነ ወተዓላ ዘመሓላለፎ ትእዛዝ እዩ። ንንሕድና ክንዕምፅ ከም ዘይብልና፣ ወላህ ስብሓነ ወተዓላ ንሱ እውን ፈጺሙ ንኸይዕምፅ ነብሱ ሓሪምዋ ማለት እዩ፣ ነብሱ ከልኪልዋ እዩ። فإذن الله سبحانه وتعالى لا يظلم أحدا። ዝኾነ ይኹን መቕጻዕቲ እንተ ደኣ ወሪድዎ ሓደ ሰብ፣ ኢብትላእ እንተ ደኣ ወሪድዎ፣ ፈጺሙ ኣላህ ስብሓነ ወተዓላ ዓሚጽዎ ማለት ኣይኮነን። لذلك ሓንሳእ ሓንሳእ፣ ያኒ፣ እቲ ሰብ፣ ምናልባሽ ኣብቲ ንሕና ሙምክን ኣይለመድናዮ ንኸውን፣ ላኪን ኣብ ገለ ገለ ቋንቋ ሕጂ እንተ ደኣ ፉላን ከምዚ ኣጓኒፎ፣ እዚ እንተ ደኣ ረኺቦ፣ እንተ ደኣ ወላ ማ ይስታህል ይብሉኻ ሕጂ ኣብዚ። ጠብዓን ማ ይስታህል መን ኢሉካ? ማ ይስታህል፣ ማ ይስታህል፣ እዚ ናትካ ኣይኮነን፣ ያኒ። ኣብ ኢድካ ኣይኮነን፣ ያኒ። ያኒ እቲ ዘረበ፣ እወ፣ እሱ በቲ ትሪኦ ዘሎ እዩ ዝብል ዘሎ። ላኪን ኣስለን፣ ما أدراك هل يستاهل أو ما يستاهل፣ ያኒ። ነዓም። ላኪን ንስኻ እንተ ደኣ ሰሚዕካ፣ እስኪ ረቢ የርዕለሉ ክትብል ኣለካ፣ ያኒ። ንስኻ እንተ ደኣ ተዓጡፍ ምስኡ ኣለካ ኮይኑ፣ እምቧ፣ እዚስ በዓል ኸይር እዩ ነይሩ፣ እስኪ ረቢ ኸይር ደልዩሉ ይኹን፣ ረቢ ንኸይር ግበረሉ ኢልካ ዱዓ ትገብረሉ። ኣማ እኖ هل يستاهل أو ما يستاهل፣ ما أدراك لعله خير له፣ ያኒ፣ እዚ ነገር እዚ እውን ዝወሪድዎ ዘሎ ሓንሳእ ኣላህ ስብሓነ ወተዓላ እቲ ኒዕማ ክወርደካ ከሎ ከም ምንታይ ይወርደካ? ከም ኒቕማ ኮይኑ፣ ከም ሽግር ኮይኑ እውን ይወርደካ እዩ። እስኻ ሕጂ ትፈልጥን ኢኻ። ስለዚ እዚ ይግብኦ ድዩ ኣይግብኦን መን እዩ ዝፈልጦ? ኣላህ ስብሓነሁ ወተዓላ እዩ ማለት እዩ። ما هو ابتلاء፣ بالعكس፣ ሕጂ፣ እቲ እስኻ ምናልባሽ እዚ መዓት ወሪድወልካ ትሽገር፣ እንታይ ኮይኑ መስኪን፣ እንታይ ትብል ዘለኻ፣ እቲ መስኪን ምናልባሽ እቲ ርዝቂ ተረኺብዎ ዘሎ፣ ተሃፍቲሙ ዘሎ ኸውን። ላኑ ብሰንኪ እቲ ርዝቅን ሽሻይን ረኺብዎ ዘሎ ኣብ ፊትና፣ ኣብ ዓቢ ፊትና ወዲቑ ኸውን። ላኑ ሙምክን ما هو خير له። ያኒ ሓደ ሰብ ገንዘብ፣ ኒዕማ፣ ሽሻይ፣ ሃብቲ ክመጾ ከሎ፣ ንገሊኡ ኸይር እዩ፣ ንገሊኡ ግን እንታይ ይኸውን ማለት እዩ? ኒቕማ ክኾኖ ማለት እዩ። ብሰንኪ እዚ ማል እዚ ዝኣተወ ሕጂ ንሱ መገዲ ረቢ ገድፍ፣ لعله يترك طريق الحق፣ መገዲ ረቢ ገድፍ፣ ሰብ ይዕምፅ የብል፣ እዚታት ክኸውን ይኽእል እዩ። ፈእቲ እብትላእ ኩሉ ግዜ قد يكون بالخير وكما يكون بالشر። ونبلوكم بالشر والخير ፊትና እዩ ማለት እዩ። ፈኢዘን እዚ ስለ ዝኾነ እንታይ ክንገብር ኣለና ማለት እዩ? ንሕና ያኒ ከም ዝኣመሰለ ዘረባ ሓንሳ ሓንሳ ከይተፈለጠካ ይመልቆካ ማለት እዩ። ወላ እውን ሓታ ኣብቲ ቋንቋ ዓረብ ዘይኮነ ወላ በቲ ትግርኛ እውን ከምኡ ዓይነት ዝኣመሰለ ዘረባ እውን ክትጥንቀቕ ኣለካ ማለት እዩ። ኩሉ ግዜ ናብ ረቢ ናብ ኣላህ ስብሓነ ወተዓላ ክትውጃህ ኣለካ ማለት እዩ። وما كان الله ليظلمهم ولكن كانوا أنفسهم يظلمون። ኢዘን እዚ ወሪድዎም ዘሎ ባዕሎም ብኢዶም ዘምፅዎ ማለት እዩ። ነብሶም እዮም ዓሚፆም ንሶም። እዚ قل هو من عند أنفسكم። ያኒ ዝኾነ ይኹን መዓት ገለ ክወርደካ ከሎ እንተ ደኣ መቕፃዕቲ ኮይኑ فاعلم أن الله سبحانه وتعالى ብገበንካ እዩ ዝቐፅዓካ ዘሎ ማለት እዩ። ኣማ እንተ ደኣ ኢብትላእ ኮይኑ فاعلم أن الله سبحانه وتعالى ممكن ዝያዳ ኣጅሪ ደልዩካ ኸውን፣ ንዓኻ ኸይር ክኸውን። እዚ ኢብትላእ እዚ ኩሉ ግዜ ወዲ ሰብ ኣላህ ስብሓነ ወተዓላ ኣብዛ ዱንያ እዚ ክፍትኖ እዩ፣ ክምክሮ እዩ ማለት እዩ። ስለዚ ኢማ ይነጅሕ ወይ ከዓ ይተርፍ፣ ይወድቕ ማለት እዩ። ስለዚ እንተ ደኣ ፊትና ወይ ከዓ ገለ መዓት ወሪዱካ፣ እንተ ደኣ ንፊትና ኮይኑ ኣላህ ስብሓነ ወተዓላ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝበልዎ أشد الناس بلاء መን እዮም? الأنبياء ثم الصالحون ثم الأمثل فالأمثل። እንተ ደኣ ሳልሕ ኮይኑ ገለ ወሪድዎ فاعلم أنه እዚ ንዕኡ ንኸይሩ ከም ምዃኑ። فإذا صبر الله سبحانه وتعالى እንታይ ክውስኾ? ዝያዳ ኣጅሪ ክውስኽ ማለት እዩ። إذن فهو مستفيد ተጠቃሚ ማለት እዩ። والمؤمن أمره كله خير إن أصابته سراء شكر وإن أصابته ضراء صبر فهو بين الصبر والشكر። ጽቡቕ ነገር እንተ ደኣ ረኺቡ ኣልሓምዱሊላህ ብል፣ ሃብትን ሽሻይ እንተ ደኣ ረኺቡ፣ እንተ ደኣ ሽግራት ኣጓኒፍዎ ድማ ትዕግስቲ ገይሩ ሰብሪ ምስ ገበረ እንታይ ይኸውን ማለት እዩ? ኣብ ኩሉ ተዓዊቱ ማለት እዩ። فالمؤمن እዚ እቲ በዓል ኢማን፣ ብሓቂ በዓል ኢማን እንተ ደኣ ኮይንካ፣ ዝኾነ ይኹን ሽግር እንተ ደኣ ወሪዱካ ከስባን ትኸስብ ኣለኻ ማለት እዩ። ኒዕማ ሽሻይ እንተ ደኣ ረኺብካ እውን ትኸስብ ኣለኻ ማለት እዩ። فإذن እቲ ዓመፅ ኩሉ ግዜ ኣብ ምንታይ ክኸውን ኣሎ ማለት እዩ? ንስኻ ፊትና ወሪዱካ፣ ሽግር ወሪዱካ፣ ሰብሪ እንተ ደኣ ዘይገበርካ፣ ባዕልኻ እንተ ደኣ ደምጻእካዮ ኮይኑ፣ ብሰንኪ ተግባራትካ እንተ ደኣ ወሪዱካ፣ ኣላህ ስብሓነ ወተዓላ ዘውረደልካ መቕጻዕቲ እንተ ደኣ ኮይኑ፣ እዚ ድማ ባዕልኻ ዘምጻእካዮ ይኸውን ማለት እዩ። ስለዚ እንታይ ኢና ንገብር? እንተ ደኣ ገለ ዝኾነ ይኹን ከጓንፈካ ከሎ፣ ናብ ምንታይ ኢኻ ክትውጃህ ዘለካ መጀመርያ? እወ፣ ናብ ረቢ። ላኪን ነብስኻ እንታይ እየ ገይረ? እዚ ወሪዱኒ ዘሎ ብሰንኪ ዘንበይ ከይከውን ኢልካ፣ ሕጂ ነብስኻ እንታይ ትገብር? ሙራጃዓ ትገብር። እንተ ደኣ ገለ ጌጋታት ርኢኻ ኮይንካ ትዕረ፣ እንተ ደኣ ዘይረኣኻ ኮይንካ ድማ ኣልሓምዱሊላህ ትብል። እዚ ለዓለሁ ኣላህ ስብሓነ ወተዓላ ኸይር ደሊለ ክኸውን፣ እብትላእ ክኸውን ኢልካ እንታይ ትገብር ማለት እዩ? ወላ እውን ዝገበርክዎ ጌጋ እንተ ደኣ ዘየሎ፣ ዝፈልጦ ዘየሎ፣ ትፈልጦ ጌጋ እንተ ደኣ ዘየሎ ኮይኑ እንታይ ትብል ማለት እዩ? እስኪ ኣላህ ስብሓነ ወተዓላ እዚ ኣጓኒፉ ዘሎ እንታይ ይሕሰበለይ? ኣጅሪ ይኽተበለይ ይብል ማለት እዩ። በቲ ሓንቲ ወገን እንታይ ትርዳእ? ያኒ ወዲ ሰብ ክትሪኦ ከለኻ ሕጂ ጽቡቕ ይገብር፣ ጽቡቕ ይዛረብ፣ ግን ብድሕሪ ሰብ ካልእ ሕማቕ ተግባራትን ሕማቕ ዘረባን ኢኽላስ እውን የብሉን ይኸውን። ሕጂ ንስኻ ትሪኦ ዘለኻ ጥራሕ ዛሂር ኢኻ ትሪኦ ዘለኻ። እዚ እውን ክኸውን ይኽእል እዩ። والله أعلم بالسرائر طبعا። እወ፣ ኩሉ ንስኻ ሕጂ ሙምኪን ናይዛ፣ እወ፣ ንስኻ ክትፈርድ ከለኻ ኩሉ ግዜ ፍርዲ ናህካ እንታይ እዩ? በቲ ትሪኦ። እዘን ማዕና ውሱን እዩ፣ ሓጺር እዩ ማለት እዩ። ኣብቲ እቲ ናይ ብሓቂ ክትበጽሖ ኣይትኽእልን ኢኻ። ላኪን ኣላህ ስብሓነ ወተዓላ እቲ ውሽጣውን ግዳማውን ኩሉ ስለ ዝቆጻጸር፣ ንኩሉ ስለ ዝርኢ፣ يعرف السرائر፣ ኣላህ ስብሓነ ወተዓላ ከውርድ እንከሎ ኩሉ ርእዩ ዘውርድ ዘሎ ማለት። ላኪን እስኻ ናይ ግዳም ኢኻ ትርኢ ዘለኻ፣ والحكم على الظاهر፣ እስኻ ኣብ ካልእ ነገርካ ሙምኪን تحكم بالظاهر። ላኪን هل እዚ ሰብ እዚ يستاهل وما يستاهل፣ ግብኦ ድዩ ኣይግብኦን፣ በዓል ያኒ እዚ ክወርዶ፣ እዚ እስኻ ኣይኮንካን ትውስኖ፣ ላኪን ኣላህ ስብሓነ ወተዓላ እዩ ዝውስኖ ማለት እዩ። ثم يقول الله سبحانه وتعالى: مثل الذين اتخذوا من دون الله أولياء كمثل العنكبوت اتخذت بيتا وإن أوهن البيوت لبيت العنكبوت لو كانوا يعلمون. طبعا هذا مثل ተመሳሳሊ ነገር ገይሩ ኣላህ ስብሓነ ወተዓላ ወዲ ሰብ ምእንቲ ንኽርዳእ ኣላህ ስብሓነ ወተዓላ ዝኾነ ነገር፣ ብዙሓት ነገር ብዝርእይዎ ብዓይንኻ እትሪኦም ብኢድካ ትንክፎም ገይሩ ኣላህ ስብሓነ ወተዓላ ብዝቐረባ ነገር ገይሩ እውን ይገልጸልካ ማለት እዩ ምእንቲ ክትርዳእ። لذلك ኣላህ ስብሓነ ወተዓላ እቲ ሓቂ ንኽንረክብ፣ ነታ ሓቂ ንኽንበጽሕ ኣላህ ስብሓነ ወተዓላ ብዙሕ ሸነኻት ከረድኣና ይፍትን ማለት እዩ። ሓደ ካብቲ ንወዲ ሰብ ኣላህ ስብሓነ ወተዓላ ዘረድኦ ዝነበረ እቲ ጉዳይ በቲ ትሑዝ ነገር፣ በቲ በዱንያ ዝርእዮ፣ በቲ ኣብ ቀረባ ቦትኡ፣ ኣብቲ ቦታ ንሱ ዝሰፍሮ ዘሎ ይኹን፣ ዝፈልጦ ዝውዕሎን ገይሩ ብኡ ኣላህ ስብሓነ ወተዓላ ይገልጸሉ ነይሩ ማለት እዩ። ኣላህ ስብሓነ ወተዓላ ነቶም ሙሽሪኪን ይብሎም ኣሎ፣ እስኹም እቶም ጎይቶት ኢልኩም ትኣምንሎም ዘለኹም ንኽኾኑኹም፣ ንኽጠቕሙኹም፣ ጠብዓን ጎይታ ኢልካ ኣምልኾት ክትገብረሉ ከለኻ ስለምንታይ ኢኻ ትገብረሉ? ኣብ ኣዱንያን ኣብ ኣኼራን ንኽኾነካ። ኣብ ኣዱንያ ይኹን ርዝቅን ሽሻይን ዓፍያን ጥዕናን ንኽትረክብ፣ ኣብ ኣኼራ ድማ እንታይ ትረክብ ማለት እዩ? እቲ ዝዓበየ ጀና ንኽትረክብ ኢኻ። ነዞም ንኣላህ ስብሓነ ወተዓላ ኮይኑ፣ ወላ እውን ነቶም ካልኦት ጎይቶት ኢልካ ትኣምነሎም ዘለኻ ማለት እዩ። ፈላህ ስብሓነ ወተዓላ ብሎም ኣሎ፣ እዞም ጎይቶት ኢልኩም ንኽጠቕሙኹም፣ ንኽድግፉኹም፣ ንኽኾኑኹም ኢልኩም ተምልኽዎም ዘለኹም፣ ልክዕ ከም መን ኢኹም ትእስኹም ኣብሎ? ከምታ ሳርየት። እስኹም ከምታ ሳርየት፣ እሶም ድማ እቶም ኣምልኾ ትብዎም ዘለኹም ልክዕ ከም ገዛ ናይ ሳርየት ማለት እዩ። ገዛ ናይ ሳርየት ካብ ምንታይ ይከላኸል? ወላ ሓንቲ። እሳ ንገዛእ ርእሳ እታ ሳርየት ድኽምቲ እያ ማለት እዩ። ትንክፍ ተበልካያ ብዝኾነ ነገር ትመውት ማለት እዩ። እቲ ገዛኣ ተረኣኻያ ድማ ካብኣ ዝሰነፈ ማለት እዩ። ፈማ ዛደሃ በይቱሃ ضዕፈን ኢላ፣ ያኒ ضዕፍ፣ ያኒ ወላ ሓንቲ። ፈላህ ስብሓነሁ ወተዓላ ሕጂ ይብሎም ኣሎ፣ ያኒ ሳርየት ክትሪኣ ከለኻ እቲ ገዛ ትገብሮ ዘላ ወላ ሓንቲ እንታይ እዩ? ኩሉ ፈትሊ ብኡ ከሎ እንተ ደኣ ብርቱዕ ንፋስ መጺኡ ዝወስዶ ወይ ከዓ ዝኾነ እንተ ደኣ መጺእዎ እውን ዝፈርስ ማለት እዩ። ማይ እንተ ደኣ መጺእዎ እውን ካብ ማይ ዝከላኸል ኣይኮነን። ፈኣላህ ስብሓነ ወተዓላ ቃል፣ ወኢነ ኣውሀነ ልቡዩት፣ ያኒ እቲ ካልእ ወላ ጻጸ ገለ ተረኣኻዮም ሕጂ ኣብ ምንታይ እዮም ትሰፍሩ? ትሕቲ ጉድጓድ ኣብ ገለ ማለት እዩ። ሕጂ ትሕቲ ጉድጓድ ዘሎ ዓለ ገል ብርቱዕ ቦታ ኣሎ ማለት እዩ። ኣማ ሳሬት ሒዛቶ ዘላ ቦታ እቲ ዝሰነፈ ካብ ናይ እዘን ሓሸራት ማለት ዝሰፍርኦ ማለት እዩ። እንታይ ይብሎም ኣሎ? እቶም ጎይቶት ኢልኩም ትኣምኖም ዘለኹም ሲ ልክዕ ከም ገዛ ሳሬት ኢኹም ጌርኩሞም ዘለኹም ማለት። ሳሬት ሕጂ እቲ ገዝኣ ክከላኸላ ዘይክእል፣ እዞም ጎይቶትኩም እውን ወላ ሓንቲ ክኾኑኹም ኣይክእሉን። ኣብ ኣዱንያ ኣይጠቕሙኹም፣ ኣብ ኣኼራ እውን ኣይጠቕሙኹምን እዩ ዝብል ዘሎ ኣላህ ስብሓነሁ ወተዓላ። مثل الذين اتخذوا من دون الله أولياء كمثل العنكبوت اتخذت بيتا وإن أوهن البيوت لبيت العنكبوت لو كانوا يعلمون لكنهم لا يعلمون። ዘለካ ሽግር እዞም ሰባት እዚኦም ዕልሚ የብሎምን፣ ያኒ ደናቁር እዮም ማለት እዩ። ወላ ሓንቲ ፍልጠት እውን እንተ ደኣ፣ ወላ እውን እንተ ደኣ ረኺቦምዎ እቲ ፍልጠቶም እውን ጥቀምሉ የለውን ማለት እዩ። ያኒ لا يعلمون ኣበይ ከም ዘለዉ፣ ኣበይ ጥፍኣት ከም ዘለዉ ገና ኣይፈለጡን ማለት እዩ። እምበር ፈልጡ ነይሮም እንተዝኾኑ እቲ ዘለዎ ኩነታት ልክዕ ኩነታት ሳርየት ማለት እዩ። ሳርየትን ገዝኣን ማለት እዩ። ከምኡ እዮም ዝነብሩ ዘለዉ ማለት እዩ። فهذا مثل الله سبحانه وتعالى يضربه للناس. إن الله يعلم ما يدعون من دونه من شيء وهو العزيز الحكيم. فالله سبحانه وتعالى እውን ሕጂ ይህድዶም ኣሎ ማለት እዩ። እቲ ሽርካ ትገብርዎ ዘለኹም እውን ኣላህ ስብሓነሁ ወተዓላ ይፈልጦ እዩ። ኩሉ ካብኡ ዝሕባእ ነገር ኣይኮነን። ዝገበርኩሞ ገበናት እውን ይከታተሎ እዩ ዘሎ ኣላህ ስብሓነሁ ወተዓላ። ንኩልኹም እውን ከምቲ ዝግባእ ገይሩ ክቐጽዓኩም እዩ። መን እዮም እቶም ተምልኽዎም ዘለኹም? ኣላህ ስብሓነሁ ወተዓላ ፈልጦም እዩ። ወላ ሓንቲ ከም ዘይጠቕሙ እውን ይፈልጥ እዩ ኣላህ ስብሓነሁ ወተዓላ። إن الله يعلم ما يدعون من دونه من شيء። መን እዩ እቲ ዱዓ ትገብርሉ ዘለኹም፣ ተምልኽዎ ዘለኹም፣ ጎይታ ኢልኩም ትኣምኑ ዘለኹም፣ ይጠቕመናን ይጎድኣናን ትብሉ ዘለኹም? ኣላህ ስብሓነሁ ወተዓላ ይፈልጦ እዩ። لذلك ኣላህ ስብሓነ ፈልጦ ስለ ዝኾነ ልክዕ ከም በይቱል ዓንከቡት ይብለኩም ኣሎ። ያዕኒ ኣይጠቕመኩምን እዩ። ወንዓኹም እውን ይፈልጠኩም ኣሎ። ካብ ኣላህ ስብሓነ ወተዓላ እውን ክትሕብኡ ኣይትኽእሉን ኢኹም። والله سبحانه وتعالى وهو العزيز الحكيم። እንተ ደኣ ሓይልን ትደልዩ ኣለኹም ኮንኩም፣ እንተ ደኣ ዓወት፣ እንተ ደኣ ደገፍ ትደልዩ ኣለኹም ኮንኩም፣ ካብ መን ድለይዎ? ካብ ኣላህ፣ ካብቲ ዓዚዝ። لأن الله سبحانه وتعالى هو العزيز الذي ليس فوق عزته عزة። ልዕሊ ናቱ ሓይልን ክብረትን ወላ ሓደ የለን ማለት እዩ። እቲ ዘይሰዓር ጎይታ መን እዩ? ኣላህ ስብሓነሁ ወተዓላ። እሞ ደጋፍን ከዋንን እንተ ደኣ ደልዩ ኮይንኩም፣ ምስቲ ዓዚዝ፣ ምስቲ ኣላህ ስብሓነሁ ወተዓላ ክትከውን ኣለኩም። ምስቲ ሓኪም ዝኾነ ኣላህ ስብሓነሁ ወተዓላ፣ ምስቲ ጥበበኛ፣ ኩሉ ነገራት ኣብ ነናቱ ዘብጽሕ። ፈኣላህ ስብሓነሁ ወተዓላ እዞም ሰባት እዚኦም በዚ እውን ይገልጾም ማለት እዩ። ንሱ መን ከም ምዃኑ ይገልጽ፣ እቶም ኣምልኾት ዝወሃቡ ዘለዉ እውን መን ከም ምዃኖም እናሄ ኣላህ ስብሓነሁ ወተዓላ። هو عزيز وهم كبيت العنكبوت። ያኒ እቶም ጎይቶት ካልኦት ልክዕ ከም ምንታይ እዮም? ከም ገዛ ሳርየት። أما الله سبحانه وتعالى فهو العزيز الذي لا يغلبه غالب። ፈጺሙ ዝኾነ ነገር ዘይስዕሮ ፍጹም ሰዓሪ ዝኾነ መን እዩ? ኣላህ ስብሓነሁ ወተዓላ። ፈእዝን እዝን ኣበይ ይራኸብ ማለት እዩ? ويقول الله سبحانه وتعالى وتلك الأمثال نضربها للناس وما يعقلها إلا العالمون። طبعا ወዚ እቲ ኣምሳል፣ እቲ ተመሳሳሊ ነገር ኣላህ ስብሓነሁ ወተዓላ ኩሉ ግዜ ኣብ ቁርኣን ከምዚ ገይሩ ይገልጸልና ኣሎ ማለት እዩ። لكن الناس لا يعقلون። ሙሽኪላት ሰብ ዘለካ ድማ እዚ ኩሉ እናተዋህበ ከሎ መረዳእታ ንክኾኖ መገዲ ሓቂ ንክመርሖ فلا يتدبرها كثير من الناس። ያኒ ብዙሓት ሰባት፣ ብዙሕ ሰብ ነዚ ነገር እዚ ያኒ ኣይጥቀመሉን እዩ፣ ኣይርድኦን እዩ ማለት እዩ። وما يعقلها، الله سبحانه وتعالى يقول وما يعقلها إلا العالمون. ያኒ እቶም ነዚ ነገር እዚ ዝርድኡ ውሱናት ማለት እዮም። من هم الذين أعطاهم الله سبحانه وتعالى علما، እቲ ዕልሚ ዝሃቦም፣ ፍልጠት ዝሃቦም፣ ረቢ ዝኸፈተሎም ማለት እዩ። أما غيرهم فهو في الضلالة والجهالة يسعى، ያኒ ገና ኣብ ጥፍኣት ኣብ ድንቁርና እዩ ዘሎ ማለት እዩ። روي عن ابن أبي حاتم عن عمرو بن مرة ዝተባህለ እንታይ ይብል? ما مررت بآية من كتاب الله لا أعرفها إلا أحزنني، لأنني سمعت الله تعالى يقول وتلك الأمثال نضربها للناس وما يعقلها إلا العالمون. እንተ ደኣ ይብል፣ ኣነ ኣብ ቁርኣን ክቐርእ ከለኹ እንተ ደኣ ኣያታት ዘይፈልጣ ኣያ እንተ ደኣ መጺኣትኒ ዘይተረዳእክዋ ብጣዕሚ እጉህ ይብል ማለት እዩ። ሊኣን እንታይ ኸውን ኣለኹ ማለት እዩ? ኣነ ማዳም ኣላህ ስብሓነ ወተዓላ እዚ ቃል እዚ ዘረባ እዚ ንዓይ ኢሉ ኣውሪድዎ እሞ ኣነ ነዚ ኣያታት እዚ እንተ ደኣ ዘይርዳእ ኮይነ፣ إذا معنى ذلك ኣነ ያኒ غير عالم። ኣላህ ስብሓነ ወተዓላ እቶም ዓሊሚን ንሶም እዮም ዝርድኡ ኢሎም ካብ ዘከረስ እሞ ኣነ ዕልሚ የብለይን ማለት እዩ፣ ኣነ ሓንቲ ይርዳእን ማለት እዩ ኢሉ ሕጂ እንታይ ይኸውን ማለት እዩ? ብጣዕሚ ጓህ ስምዖ ማለት እዩ። لأن الله وتلك الأمثال نضربها للناس وما يعقلها إلا العالمون ኢሉኒ እዩ እሞ ስለዚ ኢሉ እንታይ ይኸውን ማለት እዩ? ይጉህ ነይሩ ማለት እዩ። طيب ንሕና እዚ ቁርኣን እዚ ክንደይ ንርዳእ ካብኡ ያ እኽዋና ሕጂ? واحد من ألف ያኒ ሙምኪን ተረዲእካ ማለት እዩ። እዚ هذا እንተ ደኣ ተረዲእካ ወዘይቀርእ ካባና በዝሐ። ኣስለን ትቆርኦ ኢኻ ኣይትቆርኦ ነቲ ቁርኣን ያኒ ክትርድኦ ኣስለን መጀመርያ እንታይ ክትገብር ኣለካ? ክትቆርኦ ኣለካ ማለት እዩ። ፈናሕኑ እቲ ሕና እቲ ኣጥፊኡና ዘሎ ቀንዲ ካብቲ ቁርኣን ስለ ዝረሓቕና ማለት እዩ። ነዚ ቁርኣን እዚ እንተ ደኣ ቀሪእናን ኣጽኒዕናን ተረዲእናን ነርና ንኸውን እቲ ኸይር እቲ ሰናይ እውን ምተኸፈተልና ነይሩ ማለት እዩ። ፈኢዘን ንሕና ብዝያዳ ክንጉህ ኣለና ማለት እዩ። እዚ ሰብ እዚ ሓንቲ ኣያ ምናልባሽ ክልተ ኣያ ሓሊፈንኦ ኾና ብጣዕሚ ጉሂ ማለት እዩ። እሞ ንሕና እቲ ቁርኣን ኩሉ ወይ ከዓ 99 ካብ 100 እንተ ደኣ ዘይንርድኦን ያኒ ዘይንርድኦን ዘይነስተውዕለሉ እንተ ደኣ ኮይንና ንሕና ብዝያዳ ምንታይ ኣለና ማለት እዩ? ኣብ ጥፍኣት ኣለና ማለት እዩ። ረቢ እንሻ ኣላህ فهم القرآن ይኽፈተልና። ثم يقول الله سبحانه وتعالى، ኣላህ ስብሓነ ወተዓላ ይብል خلق الله السماوات والأرض بالحق إن في ذلك لآية للمؤمنين. ኣላህ ስብሓነሁ ወተዓላ ሰማይን መሬትን ኸሊቑ፣ ክኸልቆ ከሎ ነዚ ሰማይን መሬትን ኣላህ ስብሓነሁ ወተዓላ ኸሊቕዎ፣ لكنه خلقه بالحق. لماذا? ስለምንታይ? እቲ ሸርዒ ናቱን እቲ ትእዛዝ ናቱን ኣብዚ መሬት እዚ ንኽቀውም፣ ولتتم نعمته على عباده፣ እቲ ባሮቱ እዞም ኣብዛ መሬት እዚኣ ኸሊቕዎም ዘሎ ኣላህ ስብሓነሁ ወተዓላ እቲ ኒዕማ ናቱ እቲ ሻይ ናቶም ንኽምልኣሎም ኢሉ ኣላህ ስብሓነሁ ወተዓላ ኸሊቕዎ ማለት እዩ። ከምኡ እውን እዚ ኸሊቕዎ ዘሎ ኣላህ ስብሓነሁ ወተዓላ እቲ ወዲ ሰብ ኣብዚ መሬት እዚ ዝነብር ዘሎ ንመን ከምልኽ? ንኣላህ ስብሓነሁ ወተዓላ። ولتجزى في النهاية كل نفس بما تسعى። ኣላህ ስብሓነሁ ወተዓላ ኩሉ ነገራት ኸሊቕዎ ዘሎ ኢዘን ንሕክማ ንጥበብ እዩ ኸሊቕዎ ማለት እዩ። وليجزي الذين أساءوا بما عملوا ويجزي الذين أحسنوا بالحسنى። ፈኢዘን ኣላህ ስብሓነሁ ወተዓላ እቲ ብሰማይ ዘሎ ኣብ መሬት ዘሎ ኩሉ ኸሊቕዎ ዘሎ ብጥበብ ከም ምዃኑ ስቕ ኢልካ ኣላህ ስብሓነሁ ወተዓላ ስራሕ ስኢኑ ንቐልዲ ንፀወታ ኣይኮነን ኸሊቕዎ። إنما خلقه الله سبحانه وتعالى بالحق ولإقامة الحق፣ ንሓቂ ብሓቂ ኸሊቕዎ ንሓቂ ክቐውም ኣብዚ መሬት እዚ ኣላህ ስብሓነሁ ወተዓላ። وكذلك إن في ذلك لآية للمؤمنين። ኣብ ርእሲኡ እውን እዚ ሰማይን መሬት እውን ክትሪኦ ከለኻ ንገዛእ ርእሱ ንዓኻ እንታይ ይኾነካ ማለት እዩ? علامة من علامات أن الله سبحانه وتعالى قادر على كل شيء። ኣላህ ስብሓነሁ ወተዓላ ድላዩ ገባርን ሓያልን ንበይኑ ፈጣርን ኸላቕን ከም ምዃኑ ንኹሉ ከዋንን ከም ምዃኑ እውን ኣላህ ስብሓነሁ ወተዓላ ጥራይ ንሱ ኣምልኾት ከም ዝግብኦን ንዓኻ ከም መርትዖ ከም ሓበሬታ እዩ ኣላህ ስብሓነሁ ወተዓላ ኸሊቑልካ ዘሎ ማለት እዩ። إذن خلق السماوات والأرض፣ ኣላህ ስብሓነሁ ወተዓላ እዚ ሰማይን መሬትን ሲ ስቕ ኢልካ ኣይተኸለቐን። ኢዘን ካብኡ ንዓኻ ትጥቀም ኣለኻ ማለት እዩ። ንኼር፣ ንመገዲ ሓቂ፣ ንመገዲ ኢማን ይመርሓካ ማለት እዩ። ثم يقول الله سبحانه وتعالى اتل ما أوحي إليك من الكتاب وأقم الصلاة. اتل ما أوحي إليك، طبعا التلاوة، طبعا هنا أمر لمن؟ للنبي صلى الله عليه وسلم። እዚ ትእዛዝ መጀመርያ ንመን እዩ? ንነቢና ሙሐመድ ሰለላሁ ዐለይሂ ወሰለም። لكن والأمة تبع للنبي صلى الله عليه وسلم إلا إذا كان هناك ኻስ ነገር እንተ ደኣ ኣሎ ኮይኑ ንዕኡ ዝፈሊ፣ ኣልኣስል እንታይ እዩ? ዓም እዩ፣ ንኹሉ እዩ። ነቢ ሰለላሁ ዐለይሂ ወሰለም ሊኣነሁ ቁድዋ፣ ንሕና ነቲ ኣሰሮም ተኸቲልና ንኽንከይድ እዮም ነቢ ሰለላሁ ዐለይሂ ወሰለም ተላኢኾም ማለት እዩ። ፈኢዘን እቲ ነቢና ሙሓመድ ሰለላሁ ዐለይሂ ወሰለም ዝእዘዝዎ ንሕና እውን ኣብቲ ትእዛዝ እትዋት ኢና ማለት እዩ። ፈላህ ስብሓነሁ ወተዓላ የእምሩ ረሱለሁ ወልሙእሚኒን ብትላወት ኣልቁርኣን፣ ነዚ ቁርኣን እዚ ንኽቕራእ። ክቕራእ ክበሃል እንከሎ እውን ቀሪእካ ንምንታይ እዩ? ንኸተብጽሖ ማለት እዩ። እቲ ሰብ ዳዕዋ ንኽትገብረሉ በዚ ቁርኣን እዚ ንሰብ ንኸተብርሃሉ፣ ንዕኡ እውን ንኽትክተል እናቐራእካዮ ጥራይ ናይ መልሓስ ናይ ምቕራእ ኣይኮነን። ሊኣኑ ቀሪእካ እንተ ደኣ ኣብ ግብሪ ዘይተውዕሎ እንተ ደኣ ኮይንካ እንታይ ክኸውን ማለት እዩ? የኩኑ ወባለን ዓለይክ፣ ዝያዳ ንዓኻ እንታይ ክኸውን ማለት እዩ? መቕጽዒኻ እዩ። ሊኣኑ እናፈለጥካዮ ከለኻ እንታይ ትገብሮ ኣለኻ ማለት እዩ? ትጥሕስ ኣለኻ። ፈላህ ስብሓነሁ ወተዓላ ሁና ኣትላዋ ንኹሉ ዘማልአ ማለት እዩ። ብቃልካን ብተግባርካን ከተማልኦ ኣለካ። ነዚ ቃል እዚ ኣላህ ስብሓነሁ ወተዓላ እናቐራእካ ንሰብ ንኻልእ ተስምዕ፣ እናቐራእካ ኣብ ተግባር ተውዕሎ፣ እናቐራእካ በቲ እሱ ዝእዘዘካ ትእዘዝ፣ እናቐራእካዮ ከለኻ እቲ ኣብኡ ዘሎ ትኣምነሉ ማለት እዩ፣ ትሰርሓሉ። ፈኢዘን እዚ እዩ እቲ ናይ ብሓቂ ናይ ትላወት ቁርኣን ዝበሃል ዘሎ። ወትሉ ማ ኡሕየ ኢለይከ ሚነል ኪታብ፣ እቲ ኣላህ ስብሓነሁ ወተዓላ ዘውረደልካ ወሓይ ዝሃበካ ኣላህ ስብሓነሁ ወተዓላ ቅርኣዮ ኢኻ፣ ኣንብቦ ኢኻ፣ ንበቦ ኢኻ፣ ንዓኻ ነቶም ብጾትካ ነቶም ህዝብኻ እውን ንበበሎም ኢኻ፣ ኣስምዓዮም ኢኻ። ወኢን ኣሓዱ ሚነል ሙሽሪኪነ እስተጃረከ ፈኣጅርሁ ሓታ የስመዐ ከላም ኣላህ። የስመዕ ሚን መን? ሚነል ሙእሚን ወ ሚነ ነቢይ ሰለላሁ ዐለይሂ ወሰለም። ያኒ ኢዘን እስኻ ማእሙር፣ እስኻ እውን እቲ ቁርኣን ከተብጽሖ ኣለካ ማለት እዩ። ናብ መን? ናብቶም ዘይኣመኑ፣ ናብቶም ካልእ ሃይማኖት ሒዞም ዝኸዱ ዘለዉ ንዕኦም ከተብጽሓሎም ኣለካ ማለት እዩ። ወኣቂም ሰላተ ኢነ ሰላተ ተንሃ ዓን ልፋሕሻኢ ወልሙንከር። ኣላህ ስብሓነሁ ወተዓላ እውን እንታይ ጠቒሱ ማለት እታ ቀንዲ ዝኾነት ካብቲ ኣርካን እስላም ኣቂም ሰላ፣ ነዛ ሰላት እዚኣ ኣላህ ስብሓነሁ ወተዓላ ንኸነቑማ እውን ይእዝዝ ማለት እዩ። ሊኣኑ ኢቃመቱ ሰላት፣ ኢቃመቱሃ ክበሃል እንከሎ እንታይ ማለት እዩ? ከም ግቡእ ከተቑማ ኣለካ ማለት እዩ። ቱቂሙሃ ዓላ ማ ጃአ ሚን ሽሩጢሃ ወኣርካኒሃ፣ ነቲ ኩሉ ሽሩጥ ናታ፣ ቅድመ ኩነትን እቲ ፈርድታት ናታ፣ ኣርካን ናታ ከተማልኣላ ኣለካ ማለት እዩ። እንተ ደኣ ነዚ ዘየማላእካላ እንታይ ትኸውን ኣላ ማለት እዩ? ማ ቃመት፣ ኢነማ ምምክን ብጎቦ ኣላ ትኸውን ቁሩብ፣ ላኪን ላቡዳ ትኽ ክትብል ኣለዋ ማለት እዩ። ላቡዳ ኣን ቱቂምሃ ኢቃመተን ታማ። ወኣቂም ሰላተ፣ ጠብዓን እንተ ደኣ ብሓቂ ከምቲ ኣላህ ስብሓነሁ ወተዓላ ዝበለካ እውን ኣቂምካያ ነዛ ሰላት እዚኣ፣ እዛ ሰላት እንታይ ክትኮነካ እያ? ተንሃከ ዓን ልፋሕሻኢ ወልሙንከር። ልፋሕሻእ ቃሉ ጠብዓን እቲ ዝዓበየ፣ ያኒ ማ ዓظመ ሚነ ዙኑብ፣ ያኒ ፋሕሻእ እበሃል ማለት እዩ። ወልሙንከር ሁወ ኩሉ ማዕስየትን የንኪርሁ العقل وينكره الشرع፣ ያኒ እቲ ማዕስያ ዝኾነ ማዕስያ ኣብ ሙንከር ክኣቱ ይኽእል፣ ላኪን ፋሕሻእ ክበሃል እንከሎ እንታይ ይኸውን? እቲ ከባኢር፣ እቲ ዝዓበየ ፋሒሻ ወይ እቲ ዓቢ ዘንቢ፣ እቲ ዓበይቲ ዘንብታት እሱ ይኸውን ማለት እዩ። فالله سبحانه وتعالى يذكر هنا ክልተ ነገር ኣማሊኡ ማለት እዩ። እታ ሰላት تنهاك عن الفواحش والمنكرات እውን ካብኡ ትኽልክለካ ማለት እዩ። እዛ ሰላት እዚኣ ስለምንታይ? لأن الله سبحانه وتعالى ኸይር ዘለዋ ገይርዋ ማለት እዩ። لأنه فيها الذكر طبعا፣ እዛ ሰላት እዚኣ ክልተ ነገር ዘማልአት እያ። በዚ ፋሕሻ ትኽልክለካ ማለት እዩ። እንተ ደኣ ዳኢመን ትሰግዳ ኮይንካ፣ ኣብ ርእሲኡ እውን ذكر لله سبحانه وتعالى ኣለዋ። روى الإمام أحمد عن أبي هريرة قال: جاء رجل إلى النبي صلى الله عليه وسلم فقال: إن فلانا يصلي بالليل، إن فلانا يصلي بالليل، فإذا أصبح سرق، فإذا أصبح سرق. فقال النبي صلى الله عليه وسلم: إنه سينهاه ما تقول. እንተ ደኣ ከምታ ትብላ ዘለኻ በዓል ሰላት እንተ ደኣ ኮይኑ፣ እዚ ኣብሽር ብሎ ኣሎ፣ ደሓነይ እዛ ጠባይ እዚኣ ክገድፋ እዩ። لأنه እንተ ደኣ ብሓቂ ሰግድ ኮይኑ ማለት እዩ። لأنه ገለ ሰባት እብትላእ ኸውን፣ ላኪን እንተ ደኣ الإنسان كان يكثر من الصلاة፣ ሰላት ናይ ብሓቂ ነታ ሰላቱ ከም ግቡእ ዝሰግዳ እንተ ደኣ ኮይኑ፣ ستنهاه صلاته عن الفحشاء والمنكر። እንተ ደኣ እናሰገደ ከሎ ግን ኣብ ፋሕሻ ኣብ ሙንከር ይርከብ ኣሎ ኮይኑ፣ ናበይ ሙራጃዕ ክገብር ኣለዎ? ኣስለን እታ ሰላት ما أقامها ማለት እዩ። ንዓኣ ጌና ጽቡቕ ገይሩ ይሓዛ ማለት እዩ። فلابد እቲ ሰላትካ ቅኑዕ ክኸውን ኣለዎ ማለት እዩ፣ ተሪር ክኸውን ኣለዎ ማለት እዩ። لأن الله سبحانه وتعالى እታ ሰላት፣ طبعا ذكر፣ يعني ዑለማ ገሊኦም እንታይ ጠቒሶም ማለት እዩ? እታ ሰላት ሰለስተ ኺሳል ኣለዋ ብል ማለት እዩ። قالوا: فكل صلاة لا يكون شيء من هذه الخصال فليست بصلاة: الإخلاص والخشية وذكر الله. إخلاص وخشية وذكر الله እንተ ደኣ ዘይብላ ኮይና እዚኣ ሰላት ኣይኮነትን ኢሎም ገለ ዑለማ ማለት እዩ። طبعا الإخلاص، طبعا እታ ኢኽላስ እንተ ደኣ ኣሎ ኮይኑ هذا يأمره بالمعروف والخشية تنهاه قالوا عن المنكر والذكر طبعا እታ ذكر الله ድማ እታ ኣብ ቁርኣን ዘላ እቲ ቁርኣን ክቐርኦ ከሎ እቲ ዚክር ከማልእ ከሎ ማለት እዩ። وقال ابن عون الأنصاري إذا كنت في صلاة فأنت في معروف وقد حجزتك عن الفحشاء والمنكر والذي أنت فيه هو ذكر لله። ያኒ ብሰላት እንተ ደኣ ኣለኻ ኮይንካ ናይ ብሓቂ ኣስለን እናሰገደ ከሎ ኢኽላስ እንተ ደኣ ኣለዎ ኮይኑ ሓደ ሰብ ሃላ ኣብ መንጎ ሰላት ሙንከር ገለሜታት ትሓስብ ማዕኑ እንተ ደኣ ናይ ብሓቂ ደኣ ኮይኑ ላኪን ኣለዉ ገለ ሰባት ኣብ መስጊድ ክመጽእ እንከሎ ሕጂ እቲ ከመይ ገይሩ ሰብ ከም ዘታልል እውን ትሓስብ ይኸውን። ላኪን هذا ما أخلص الصلاة وما يعني እዛ ሰላት እዚኣ ኸሽያ የብላን ማለት እዩ። ኹሹዕ የብላን። እንተ ደኣ ከምዚ ኮይና ኣስለን እታ ሰላት ነቕሪ ዲክ እንተ ደኣ ዝነቕራ ኮይኑ እንታይ ከም ዝበለ ኣብ መጀመርያ ብምንታይ ጀሚሩ ኣብ መጨረሻ ብምንታይ ከም ዝወደእ ዘይፈልጣ እንተ ደኣ ኮይኑ ኹሹዕ ዘይብላ እንተ ደኣ ኮይኑ ኢዘን እዛ ሰላት እዚኣ لا تأمرك بالمعروف ولا تنهاك عن المنكر። وبعضهم ኢሎም ቃል ሰላት ክሰግድ እንከሎ ወዲ ሰብ ከመይ ገይራ እያ ካብ ፋሕሻ ካብ ሙንከር ተርሕቆ? لأنه كثرة الصلاة ሰላት ጽቡቕ ገይሩ እንተ ደኣ ሰላት ዘብዝሕ ኮይኑ الله سبحانه وتعالى ينير قلبه ልቡ የብርሃሉ ማለት እዩ። ويطهر فؤاده ልቡ እውን የንጽሃሉ ማለት እዩ። ዝያዳ እቲ ኢማኑ እናበዝሐ ይኸይድ፣ ተቕዋ እናገበረ ይኸይድ ማለት እዩ። ናብ ኼር ኩሉ ግዜ ይደፋፍኦ ማለት እዩ። ካብ እከይ ካብ ሸር ድማ እናረሓቐ ይኸይድ። فإذن በዚኣ እታ ሰላት تنهى عن الفحشاء والمنكر ዝበላ ማለት እዩ። لأنه ممكن ሓደ ሰብ ንሪኦም ንኾን ገሊኦም ሰባት ይሰግዱ لكنهم يعملون معاصي። معنى ذلك ሕጂ እዚ እንታይ ኣለዎ ማለት እዩ? እታ ሰላት ንገዛእ ርእሳ ከም ግቡእ ትስገድ የላን ማለት እዩ። ገለ ገለ ዝጎደላ ኣሎ። لكن لو كان حقيقة يجمع في هذه الصلاة ما بين الإخلاص والخشية من الله سبحانه وتعالى خشوع ኣማሊኡ ኩሉ ዘማልእ እንተ ደኣ ኮይኑ فتأكد እዛ ሰላት እዚኣ ናበይ እያ ክትመርሖ? ናብ ኼር ክትመርሖ ማለት እዩ። እቲ ሰብ እውን ዝያዳ ከዘውትር ኣለዎ ሰላት። እቲ ፈርዲ ጥራይ ምስጋድ ኣይኮነን። ሰላት ፈርዲ እናሰገደ ሱና ከብዝሕ እንከሎ ከዘውትር እንከሎ ሰላት ሌል እዚ እንታይ ክውስኽ ማለት እዩ? ኢማን ክውስኽ ማለት እዩ። ኩለማ ኢማን ኹሹዕ ወሲኹ ጠብዓን እንታይ ክኸውን ማለት እዩ? ካብ ሙንከር ካብ ፋሕሻ ክወጽእ እዩ። ثم قال ولذكر الله أكبر። طيب بعض العلماء قالوا እንታይ ማለት እዩ ذكر الله أكبر فسرت بغيرها። قال بعضهم ولذكر الله أكبر الله سبحانه وتعالى إنه الذكر خارج الصلاة ولو لم يصلي ኣብ خارج صلاة እንተ ደኣ ኣሎ ኮይኑ እንተ ደኣ ذكر ገይሩ እዚ ዝያዳ እውን ካብ ዚክር ካብ ሰላት ይዓቢ። فمن باب إيش ممكن እንተ ደኣ ሓደ ዚክሪ ዘብዝሕ እንተ ደኣ ኮይኑ እውን فذلك الذكر كذلك يمنعه الفحشاء والمنكر يعني ኩሉ ግዜ إذن ما يزال እንተ ደኣ كما قال النبي صلى الله عليه وسلم ما يزال لسانك أوصني ምስ በሎ ጀና ክኣቱ قال ما يزال لسانك رطبا بذكر الله። فإذا إذا ارتبط هذا الإنسان خارج الصلاة بالذكر እንታይ ክኸውን ማለት እዩ? ካብ ማዕስያን ካብ ታሽሙን እውን لذلك الله سبحانه وقيل أنه ولذكر الله أكبر هو ما يتضمن إن شاء الله ድሕሪ ኣዛን ንመልእ። بارك الله فيك። الله أكبر، الله أكبر. الله أكبر، الله أكبر. الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. ولذكر الله أكبر። ከምኡ እውን እታ ሰላት ንገዛእ ርእሳ ዚክር ዘለዋ ማለት እዩ፣ ዚክር ኣለዋ ማለት እዩ። እቲ ዚክር ተጠቒሱ ዘሎ እውን እቲ ኣብ ሰላት ዘሎ ዚክር እዩ ይብሉ ማለት እዩ። أو أنه ኣላህ ስብሓነሁ ወተዓላ እቲ ዚክር ኣብ ሰላት ዘሎ እቲ ዝዓበየ ካብቲ ናይ ፋሕሻእን ምግዳፍ፣ ከምኡ እውን እታ ሰላት ንገዛእ ርእሳ እቲ ዚክር ትገብሮ ዘለኻ ኣብኣ፣ እቲ ሊላህ ስብሓነሁ ወተዓላ ትዝክሮ ዘለኻ፣ እዚ እቲ ዝዓበየ ነገር ኣብታ ሰላት። በዚ እውን ፈሲሮማ ማለት እዩ። فإذن ኣላህ ስብሓነሁ ወተዓላ እዛ ሰላት እዚኣ ዓቢ ኣገዳስነት ከም ዘለዋ፣ إقامة ذكر الله سبحانه وتعالى እቲ ዝዓበየ ነገር ኣብኣ ስለ ዘሎ፣ በዚ ኣገዳስነት ሃለዋ ማለት እዩ። والله يعلم ما تصنعون። ኣላህ ስብሓነሁ ወተዓላ እውን ኩሉ ነገራት ትገብርዎ ዘለኹም ኣላህ ስብሓነሁ ወተዓላ ይፈልጦ እዩ ማለት እዩ። إن خيرا፣ ኸይር ወላ እውን ከይቲ ኮይኑ ተግባራትኩም ብቓላትኩም ብዝኾነ ይኹን ኣላህ ስብሓነሁ ወተዓላ ዝሕብኦ ነገር የለን። እቲ ንዕኡ ኢልኩም ኣንጺህኩም ትገብርዎ ዘለኹም ብኢኽላስ ኣላህ ስብሓነሁ ወተዓላ ይፈልጦ እዩ። وسيجازيكم عليه፣ ያኒ እቲ ዝግባእ እውን ኣላህ ስብሓነሁ ወተዓላ ክህበኩም እዩ፣ ክፈድየኩም እዩ። እንተ ደኣ ካብ ኢኽላስ ርሒቕኩም ንሩእያ ኮይኑ ንኻልእ ነገራት እንተ ደኣ ኮይኑ እውን ኣላህ ስብሓነሁ ወተዓላ ካብኡ ዝስተርን ዝሕባእን ኣይኮነን። ስለዚ ኣላህ ስብሓነሁ ወተዓላ ኩሉ ምንቅስቓሳትኩም ይፈልጦ ካብ ኮነ፣ ትሰርሕዎ ስራሕ ኩሉ ግዜ ንመን? ንኣላህ ስብሓነሁ ወተዓላ ኣንጺህኩም ኣጽሪኹም፣ እቲ ዒባዳኹም፣ እቲ ሰላትኩም፣ እቲ ኩሉ ነገራትኩም ሲ እንታይ ክኸውን ኣለዎ ማለት እዩ? ንጎይታ ክኸውን ኣለዎ። በዚ ናይ ሎማዓንቲ ደርስና ይድምደም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين. طبعا تجتهد، يعني هو هذا، يعني እዚ ዘሎ ነገር እዩ። እዞም ሰባት እዚኦም ኣብኡ ይነብሩ ነይሮም። ነቢላህ ሁድ ዓለይሂ ሰላም እውን ተላኢኽዎም። ሰሙድ እውን ቀውሙ ሳልሕ፣ ህዝቢ ሳልሕ እዮም ኢሎም። ኣበዮም? ኣብ መድየን ዝበሃሉ፣ ሕጅር ዝበሃል ቦታ ኣብኡ እዮም ዝነብሩ ነይሮም ማለት እዩ። والله سبحانه وتعالى وقد تبين لكم من مساكنهم ክብሎም ከሎ معنى ذلك يعلمون ኣበይ ከም ዝነበሩ እቲ ቦታ ናቶም ይፈልጥዎ ማለት እዩ። ወላ እውን ሓልፉ እውን ይኾኑ ብኡ። እዚ፣ ኣይዋ፣ እዚ መሬት እዚ፣ እዛ ዓዲ እዚ፣ እዛ በሪሳ ዘላ ከም ዝኣመሰሉ ሰባት ከም ዝነበሩ ዛንታ እውን ይሰምዑ እዮም ማለት እዩ። فالله سبحانه وتعالى يذكرهم بذلك፣ የዘኻኽሮም ኣሎ ማለት እዩ። ማለት ብዓይኒ ርኡይ ዝኾነ ነገር ዝረኣይዎን በቲ ዝሓልፍዎን ዘለዉ ጭብጢ ከም ምዃኑ ዘየጠራጥር ኣላህ ስብሓነሁ ወተዓላ የርእዮም ኣሎ ማለት እዩ። وقد تبين لكم من مساكنهم وزين لهم الشيطان أعمالهم። طبعا እዞም ዝሓለፉ ኩሎም ኡማታት ነቶም ኣንብያ ነቶም ልኡኻን ምቕባል ዝኣበዩ እንታይ ስለ ዝኾኑ እዮም? ሸይጣን ስለ ዘታለሎም ማለት እዩ። ኣብ ጽቡቕ ኣለና ስለ ዝበሉ። لأنه እንታይ እዮም ዝብሉ ነይሮም? قالوا أجئتنا لتلفتنا عما وجدنا عليه آباءنا። ያኒ እቲ ናሕና እቲ ናይ ኣቦታትና እቲ ዝበለጸ ንዑ ዶ ክንገዲፍና ክንከይድ ደልየና ኣለኻ? እቲ ሒዝካዮ መጺእካ ዘለኻ ንገዛእ ርእሱ ዘገርም እዩ እናበሉ ማለት እዩ። فرعون وما أهديكم إلا سبيل الرشاد፣ ኣነ እቲ መንገዲ ቅኑዕ ዘለኹ ብል ነይሩ ማለት እዩ። ፈፊርዖን ባዕሉ እቲ ዝኸፍአ ኣረሜናዊ ዝኾነ ሰብ እንተ ደኣ ከምዚ ዓይነት እምነት ነይርዎ ኮይኑ፣ ኣነ እየ ዝመርሓኩም ዘለኹ ናብ ኼር፣ እዞም ክልተ ሰባት እዞም ሙሳን ታሽ መጺኦምኩም ዘለዉ ንዓኹም ንኸበላሽዉ እዮም መጺኦም ዘለዉ፣ ንብልሽውና እዮም መጺኦም ዘለዉ እምበረይ ኣነ እየ ኣብ ቅንዕና ዘለኹ፣ ኣብ ቅኑዕ። فإذا زين لهم الشيطان أعمالهم። ኣላህ ስብሓነሁ ወተዓላ ዕድል ሂቦም ንኽነብሩ ዕድሚኦም እንተነውሐ እንታይ መሲልዎም ማለት እዩ? ኣብ ኼር፣ ኣብ ጽቡቕ፣ ኣብ ሰናይ ዘለዉ መሲልዎም ማለት እዩ። فصدهم عن السبيل፣ ያኒ ካብቲ መንገዲ ሓቂ ዓጊትዎም ማለት እዩ። ጠብዓን እዚ ጠብዓን ኩሉ ግዜ ሓታ ኣብቲ ቢድዓ እንተ ደኣ ርኢና ሕጂ እቲ ቢድዓ ኩሉ ግዜ ንቶባ ኣይውፈቕን እዩ ወይ ከዓ ንቶባ ስለምንታይ? ሊኣኖ ኣነ ኣብ ጽቡቕ ኣለኹ እዩ ዝብል። እንተ ደኣ ኣብ ጽቡቕ ኣለኹ እንተ ደኣ ትብል ኮይንካ ንኽትቅየር ኣይከኣልን እዩ። ኸላስ፣ ያኒ ሰዕብ፣ ያኒ ቀሊል ነገር ኣይኮነን። ፈሁማ እዞም ሰባት እዚኦም፣ እዞም ሙሽሪኪን ከማን ኣብ ጽቡቕ ኣለና ስለ ዝብሉ ዝነበሩ፣ እቲ ኣንቢያ ሒዞም ዝመጹ ዝነበሩ ጌጋን ገበንን ሓድሽ ነገር ዘይቅቡል ነገር ኮይኑ ስለ ዝረኣይዎ፣ ኸላስ እንታይ ቀጺሎም ማለት እዩ? ኣብቲ ጥፍኣቶም ቀጺሎም። فصدهم عن السبيل وكانوا مستبصرين። ኣላህ ስብሓነሁ ወተዓላ መዓኑ ልኢኹሎም እዩ። እቲ ኣያታት፣ እቲ ኣዲላ ኩሉ ብሩህ እዩ ነይሩ። ላኪን መዓ ዛሊክ ኣላህ ዓቕሊ እውን ሂብዎም እዩ። ላኪን ረቕመ ዛሊክ እኽታሩ الضلال። ሸይጣን ስለ ዝሰዓሮም፣ እቲ ሸይጣን ዝበሎም ማለት زين لهم፣ እሱ ጽቡቕ ኣለኹም፣ ኣብ ጽቡቕ ኣለኹም፣ እዚ ሒዝኩሞ ዘለኹም ከምኡ ዝኣመሰለ የለን። أما قد يكون من شياطين الإنس أو شياطين الجن። ቁረይሽ ንየሁድ ምስ ሓተትዎም፣ ንሕና ዘለናዮ ዶ ሓይሽ ወይስ መሓመድ ዘለዎ ኣብቲ ክታብኩም እንታይ ትረኽቡ ገለ ንስኹም ኣህል ክታብ ምስ በልዎም እንታይ ኢሎሞም? በል ንስኹም ትሕሹ ኢሎሞም ማለት እዩ። هؤلاء እንታይ እዮም እዚኦም ሕጂ? شياطين الإنس፣ يعني ካብ ሸይጣን እቲ ጋኒን ካብኡ ዝኸፍኡ ማለት እዮም። ገና የጋግዩ ኣለዉ ንሰብ ማለት፣ ንሶም ጠፊኦም ንሰብ ካልእ እውን ይልከሙ ኣለዉ ማለት እዮም። ንሶም እናፈለጡ ከለዉ ሕጂ ኣታ ኢሎም ማለት እዩ። فإذن ከምዚ ዝኣመሰለ እንተ ደኣ ተረኺቡ ከምዚ ዓይነት እዚ፣ ዘጋግየካ ነቲ ሓቂ ነቲ ጽቡቕ ነገር፣ ካብኡ ኣውፂኡ ናብቲ ክፉእ ጽቡቕ ኢሉ ዝወስደካ እንተ ደኣ ኣሎ ኮይኑ ናብኡ ዝደፋፍኣካ ምስኡ፣ ብሓደ ኮይንካ ትጠፍእ ማለት እዩ። فإذن الله سبحانه وتعالى ብኡ የዘኻኽራ ኣሎ ማለት እዩ። إذن أضاف كذلك الله سبحانه وتعالى ካልኦት እውን ጠቒሱልና ማለት እዩ። ንኻልኦት الله سبحانه وتعالى መቕጻዕቲ ዘውረደሎም وقارون وفرعون وهامان። እዚኦም ድማ ኣብ መሬት ዓረብ ዘይነበሩ፣ ምናልባሽ ዓዶም እውን ከይዶሞም ዘይፈልጡ ወላ እውን ይኹኑ፣ ላኪን ዛንታ ናቶም ኣሎ ኣብ ክታብ المقدس ወይ ከዓ ኣብ ተውራት ኣብ እንጂል እውን፣ ተጠቒሶም እዮም። ላኪን ኣላህ ስብሓነ ወተዓላ እውን ኣብ ቁርኣን እውን ዝያዳ እቲ ሓቂ እውን ተንቲንዎ እዩ። ላኪን የዘኻኽሮም ኣሎ ማለት እዩ። እዞም ሰባት እዚኦም እውን ኣላህ ስብሓነ ወተዓላ ከም ዘጥፍኦም። ቃሩን ርኢና ኢና። ቃሩን ገዛእ ርእሱ ካነ ሚን ቀውሚ ሙሳ ላኪነሁ ፈሰድ፣ ሊኣኑ ኣላህ ስብሓነ ወተዓላ እቲ ዝሃቦ ርዝቅን ሽሻይን ሃብትን፣ ብኡ፣ ደስ ኢልዎ ማለት እዩ። መን ከማይ እናበለ ተዓጂቡ፣ ነዛ መሬት፣ መን ከማይ እናበለ እናረገጻ ክኸይድ እንከሎ፣ እዚ ሕጂ፣ እቲ ዝረኸቦ ትዕቢት ኣላህ ስብሓነ ወተዓላ፣ በንጻሩ ከም ዝዋረድ ገይርዎ፣ እታ ዝረግጻ ዝነበረ መሬት ሃሚማ ከም ትወስዶ ገይርዎ ማለት እዩ ኣላህ ስብሓነሁ ወተዓላ። ፈኢዘን እዞም ሰባት እዚኦም ቃሩን ተጠቒሱ ማለት እዩ። እቲ ጥፍኣቱ ኣብ ናይ ፊትና ናይ ማል ከም ዝነበረ ጠቒስና ማለት እዩ። ቅድሚ ሕጂ እውን እዚ ሰብ እዚ እውን ይጥቀስ ኣሎ። ከምኡ እውን ፍርዖን፣ ፍርዖን እውን እቲ ዝኸፍአ፣ እቲ ዝዓበየ ናይ ስልጣን መርዚ ሒዝዎ ማለት እዩ። ነቲ ስልጣኑ፣ ሪኡ፣ በቲ ስልጣኑ ረኺብዎ ዘሎ ሓይሊ፣ ኣነስ ዝስዕረኒ የብለይን፣ መን ከማይ እናበለ ክሳዕ ኣነ እየ ጎይታኹም፣ ንስኹም ኩሎምኹም ባሮተይ ኢኹም ኣብ ዝብለሉ ዝበጽሐ ማለት እዩ። ኣላህ ስብሓነ ወተዓላ ብኡ የዘኻኽር ኣሎ ማለት እዩ። እቲ ዝነበሮ ንግስነትን እቲ ዝነበሮ ስልጣን ሰራዊትን፣ ክሳዕ መን ከማይ እነልኩም እዚ ኩሉ ሃብቲ፣ እዚ ኩሉ፣ ወሓይዝ ብትሕተይ ይውሕዝ እናበለ ካብዚ ዝበልጽ ገነት፣ ካብዚ ዝበልጽ ንግስነት እሞ ኣበይ ኣሎ እናበለ፣ ይዕበ ነይሩ ማለት እዩ። ንጎይታ ንኣላህ ስብሓነ ወተዓላ ረሲዑ። ከምኡ እውን ሃማን፣ ሃማን እዚ ሓደ ካብቶም ዓበይቲ ናይ ወዚር ወይ ከዓ ሚኒስትር ናይ መን ማለት እዩ፣ ናይ ፍርዖን ነይሩ ማለት እዩ። ካብቶም ደገፍቱን ካብቶም ሓለውቱን ንዕኡ ምስ ደድሕሪኡ ዝኸይድ ማለት እዩ። ፈላህ ስብሓነ ወተዓላ እዚኦም ኩሎም እውን ይጠቕሰልና ኣሎ ማለት እዩ። ኩሎም ክሒዶም ነቲ ሓቂ ዝኣበዩ፣ ልኡኻን ተላኢኾሞም ነቲ ናይ ልኡኻን ነጺጎም እምቢ ዝበሉ ማለት እዩ። ፈላህ ስብሓነ ወተዓላ ኩሎም እዞም ሰባት እዚኦም ኣላህ ስብሓነ ወተዓላ መመቕጻዕቶም ኣውሪዱሎም። ወቃሩነ ወፍርዓውነ ወሃማን ወለቀድ ጃአሁም ሙሳ ቢልበይናት። እዞም ሰለስተ እዚኦም መን እዩ መጺኦም፣ መን እዩ ተላኢኽዎም ነይሩ? ሙሳ ዓለይሂ ሰላም። ሙሳ መን ክለኣኽ ከሎ ጠብዓን ካብ በኒ እስራኤል እዩ፣ ላኪን ናብቶም ኣቕባጥ እውን ተላኢኹ ማለት እዩ፣ ናብ ፍርዖን ናብ ሃማን ካብቲ ዝብልዎ ዝነበሩ ንኽወፁ ናብ ረቢ ናብ ጎይታ ናብ ኣላህ ስብሓነ ወተዓላ ክምለሱ ከም ዘለዎም፣ ከምኡ እውን ንበኒ እስራኤል ናፃ ከውፅእ ካብ ፍርዖን ተላኢኹ መፅዩ ማለት እዩ። ላኪን እዞም ሰባት እዚኦም፣ እዞም ሰለስተ እቶም ዓበይቲ መራሕቲ ናይ ጥፍኣት ዝነበሩ ስለ ዝኾኑ ኣላህ ስብሓነ ወተዓላ ንዕኦም ጠቒሱልና ማለት እዩ። ቃሩን ወፍርዖን ወሃማን ወለቀድ ጃአሁም ሙሳ ቢልበይናት ፈስተክበሩ ፊል ኣርድ። ጠብዓን ሃኡላእ እስተክበሩ ዓን ልሓቅ ወልኪብሩ፣ ከምቲ ዝበሎ ነቢ ሰለላሁ ዐለይሂ ወሰለም፣ الكبر بطر الحق وغمط الناس። بطر الحق بمعنى دفعه ማለት ነቲ ሓቂ ምንጻግ ማለት እዩ። እዚኦም ሰባት እዚኦም ሓቂ ነጺጎም ትዕቢት ስለ ዝነበሮም ማለት እዩ። ናይ ትዕቢቶም ብሰንኪ ማል፣ ብሰንኪ መዝነት፣ ብሰንኪ ክብሪ፣ ብሰንኪ ሒዞሞ ዝነበሩ ሓላፍነት፣ እዚ ኩሉ እንታይ ኮይኖም ማለት እዩ? በዚ ዔሮም ማለት እዩ፣ ነቲ ሓቂ ነጺጎም። وما كانوا سابقين، مع أن الله سبحانه وتعالى آتاهم المال وآتاهم السلطان። ኣላህ ስብሓነ ወተዓላ ማል ሂብዎም፣ ገንዘብ ሂብዎም፣ እሞ እሶም ሕጂ እንታይ እዩ ዝመስሎም ነይሩ? እቲ ማሎም፣ እቲ ስልጣኖም ሓይሊ ዝህቦም መሲልዎም፣ ካብ ኣላህ ስብሓነ ወተዓላ ዘምልጦም ይመስሎም ነይሩ። ዘራኽበሎም መን እዩ? ወላ ሓደ ዘራኽበልና የብልና ንብሉ ነይሮም ማለት እዩ። ላኪን ኣላህ ስብሓነ ወተዓላ ቃል፣ وما كانوا سابقين፣ ፈጺሞም ካብ ኢድና ከምልጡ ኣይከኣሉን። لم يسبقوه، لم يفلتوه من عذاب الله سبحانه وتعالى، لأنهم عباد من عباد الله، رضوا أم أبوا، ፈትዮም ይጽልኡ ባሮት ኣላህ ስብሓነ ወተዓላ እዩ። ኣላህ ስብሓነ ወተዓላ እዩ ኸሊቕዎም ማለት እዩ። ስለዚ ኸልቂ ኣላህ ስብሓነ ወተዓላ ፍጡራት ጎይታ ካብ ኢድ ጎይታ ከምልጡ ከም ዘይክእሉ ዝተዋሃቡ እንተዋሃቡ ሓይልን ስልጣንን ናይ ማል ይኹን ናይ ስልጣን ይኹን ናይ ሰራዊት ይኹን፣ ናይ ብረት ይኹን ናይ ዝኾነ ይኹን ዓይነት እቲ ኩሉ እንታይ እዩ ኣብ ቅድሚ ኣላህ ስብሓነ ወተዓላ ወላ ሓንቲ ሓይሊ ኣይቁጸርን እዩ። ላኪን ወዲ ሰብ እዛ ነብሱ እንታይ ሪኣ ማለት እዩ? ቁሩብ እንተ ደኣ ጥዕና፣ ቁሩብ እንተ ደኣ ማል፣ ቁሩብ እንተ ደኣ ስልጣን እንተ ደኣ ረኺቡ መን ከማይ እዩ ዝብል ማለት እዩ። እንተ ደኣ ንእሽተይ ሕማም መጺኣቶ ድማ ሽዑ እንታይ ክግብር ጀምር ማለት እዩ? ዋይ ዋይ ክብል ይርከብ ማለት እዩ። ላኪን الإنسان لا، يعني እቲ ዒብራ ክኾነካ ኣለዎ ኩሉ ግዜ። እቲ ታሪኽ፣ እቲ ዛንታ ክግለጸልካ ከሎ፣ ንነብስኻ ኩሉ ግዜ ናብ ነብስኻ ክትምለስ ኣለካ ማለት እዩ። እቲ ዝግበር ዝነበረ ጌጋ እውን ርኢኻ፣ እምባ እዚኦም ዓቕሊ የብሎምን ኣእምሮ የብሎምን ኢልካ እውን እንታይ ክትገብር ኣለካ ማለት እዩ። ያኒ ከተቃልሎም ወይ ከዓ ከተስተናእስ የብልካን። ምናልባሽ እስኻ እውን እዚ ዓይነት እዚ ስልጣን ረኺብካ ነርካ ተትኸውን፣ እዚ ዓይነት እዚ ማል ረኺብካ ነርካ ተትኸውን፣ ኣብዚ ፊትና እዚ ወዲቕካ ነርካ ተትኸውን፣ መን ምፈለጠ? እስኻ ሃል ኣብ ቅኑዕ መገዲ ዶ ምኸድካ ኣይምኸድካን? ላኪን ኣላህ ስብሓነ ወተዓላ ኣልሓምዱሊላህ ኣብዚ ፈተና እዚ ኣብ ከም ዝኣመሰለ ዘየውደቐና ኢልካ ንጎይታ ንኣላህ ስብሓነ ወተዓላ መገዲ ረቢ መገዲ ሓቂ ዘትሓዘካ ንዕኡ ከተመስግን ይግባእ ማለት እዩ። እምበር እዞም ሰባት እዚኦም መዓስ ኣእምሮ ዓቕሊ ስኢኖም ኮይኖም? ኣላህ ስብሓነ ወተዓላ ሂብዎም እዩ ዓቕሊ። ንሰብ መሪሖም እውን ይኸዱ ነይሮም። ሰሪሖም ኣትዉ ነይሮም። ያኒ፣ ቀሊል ፍልጠት ኣይነበሮምን። ላኪን ዕልምሁም ቃስር እንታይ ኮይኑ ማለት እዩ? ነቲ ዕልሞም ትኽእለቶም ኣብ ምንታይ ተጠቒሞምሉ? ኣብ ኣዱንያ ጥራይ ተጠቒሞምሉ ማለት እዩ። ነቲ ናይ ኣኼራ ግልጽ ኣይበሉን፣ ንዕኡ ይሓሰብሉን። እምበረይ መዓስ እዞም ሰባት እዚኦም ከማና ሰብ እዮም፣ ከማና ዓቕሊ ኣለዎም፣ ከማና ኣእምሮ ኣለዎም። ላኪን ኣላህ ስብሓነ ወተዓላ ኣضለሁም ዓን ሰቢል ፈተበዑ ሸሃዋትህም፣ ድልየት ናይ ኣዱንያ ናይ ኣኼራ ረሲዖም ነዱንያ ጥራይ ስለ ዝዘከሩ ጠፊኦም ማለት እዩ። ፈላህ ስብሓነ ወተዓላ ይብለና እዞም ሰባት እዚኦም እዞም ኩሎም እማታት እዞም ዝሓለፉ ምስ ጠቐሰ ፈኩለን ኣኸዝና ብዘንቢህ፣ ኩሉ ኣላህ ስብሓነ ወተዓላ እውን ኣይዕምፅን ማለት እዩ። ኩሉ ከከም ዘንቡ ከከምታ ትግብኦ መቕፃዕቲ ኣላህ ስብሓነ ወተዓላ ቀፂዕዎ ማለት እዩ። ኩለን ቢማ ዩናሲቡ ሊኣን ኣላህ ስብሓነ ወተዓላ ሓኪም ወሚን ኣልሕክማ ወድዑ ሸይኢ ፊ መውድዒሂ። ሕክማ ክበሃል ከሎ ጥበብ ክበሃል ከሎ ሰብ ጥበበኛ እዩ እንተ ደኣ ኢልካ እንታይ ማለት እዩ? ኩሉ ነናቱ ዘብፅሕ ነናቱ ይህብ ማለት እዩ። ፈሊዛሊክ ኣላህ ስብሓነ ወተዓላ እዞም ኩሎም እቶም ዝሓለፉ ሕጂ ጠይብ ሙምክን ትሓትት ስለምንታይ ኣላህ ስብሓነ ወተዓላ ንኩሎም ብሓደ ዓይነት ዘየጥፍኦም? ያኒ ቃሩን ወፊርዖን ያኒ ኣብ ሓደ እዋን እዮም ነይሮም። ላኪን ኣላህ ስብሓነ ወተዓላ ዓዘበ ፊርዖን ብገይሪ ማ ዓዘበ ብልገረቅ ኣጥሊቕዎ ማለት እዩ። ንቃሩን ግን ኸሰፈ ብሂ ኣልኣርድ። ዓድ ወሰሙድ እቶም ዝሓለፉ ኩሎም ኣላህ ስብሓነ ወተዓላ ሕጂ እንታይ እዩ ብተፈላለየ ኣወለን እዚ እንታይ ንርኢ ማለት እዩ። ቀዳማይ እቲ ቁድራ ናይ ኣላህ ስብሓነ ወተዓላ እቲ ሓይሊ ኣላህ ስብሓነ ወተዓላ ውሱን ከም ዘይኮነ ብድላዩ ከም ዝቐጽዕ። ካልኣይ እውን ኣላህ ስብሓነ ወተዓላ በዚ ዓይነት ዝቐጽዖም እንከሎ ንሕክማ ከም ዝቐጽዖም ማለት እቲ ዝገበርዎ ዝነበሩ እቲ ገበኖም እዚ እግብኦም ከም ምዃኑ ክንርኢ ማለት እዩ። ፈኢዘን ኩሉ በብገበኑ ኣላህ ስብሓነ ወተዓላ እዩ ዝቐጽዕ። ሊዛሊክ ቃል ፈኩለን ኣኸዝና ብዘንቢህ ቢማ ዩናሲቡ እታ ዘንቡ ኣላህ ስብሓነ ወተዓላ። ወሊዛሊክ ኣብታ ኣኽር ኣያ እንተ ደኣ ርኢኻያ እንታይ ይብለካ? ወማ ካነ ኣላሁ ሊየዝሊመሁም ብማዕና እቲ መቕጻዕቲ ከውርደሎም ከሎ ነቲ ማይ ከጥልቖም ከሎ ነቲ ብሰይሓ ነቲ ብምንቅጥቃጥ ነቲ ብከምዚ ከብሎም ከሎ ነቲ ዓሚፁ ነቲ ኸኣ ገዲፉ ማለት ኣይኮነን። በል ላህ ስብሓነ ወተዓላ ካነ ዓድለን ያኒ እቲ ዘውርዶ ዝነበረ እቲ መቕጻዕቲ ልክዕ ከምቲ ዝገብርዎ ዝነበሩ ዘንብን ዝገብርዎ ዝነበሩ ጌጋን ከም ምዃኑ እዩ ኣላህ ስብሓነ ወተዓላ ዘርእየና ዘሎ ማለት እዩ። ፈሊዛሊከ ቃል ፈኩለን ኣኸዝና ብዘንቢህ ፈሚንሁም መን ኣርሰልና ዓለይህ ሓሲባ። ሃኡላእ መን እዮም እዚኦም? መን ኣርሰልና ዓለይህ ሓሲባ ዝበለና ቃል እንሆም ቀውሙ ዓድ። ሊኣን ኣላህ ስብሓነ ወተዓላ እንታይ ልኢኹሎም ማለት እዩ? ሓያል ንፋስ ህቦብላ ልኢኹሎም ማለት እዩ። ሪሕን ሰርሰሪን ዓትያ፣ ያኒ ብርቱዕ ድምፂ፣ ሓያል ዛሕሊ ዝሓዘ፣ ዓትየቱል ህቡብ ኢሎም ማለት እዩ። ሓታ ኣነሃ፣ ያኒ እቲ ክመፅእ እንከሎ እንታይ ተሰኪማ ትመፅእ ማለት እዩ? ኣእማን እውን ሒዛ ትመፅእ ሓስባ ብኡ ገይሩ በቲ ኣእማን ኣላህ ስብሓነ ወተዓላ ይሃርሞም ነይሩ ማለት እዩ። በሊላህ ኣብቲ ንፋስ ንገዛእ ርእሱ እውን ተሰኪሙ ንዕኦም እውን ሓፍ ኣቢሉ ይድርብዮም ነይሩ ማለት እዩ። ቁልቁል ኣፎም ይድርብዮም ነይሩ ማለት እዩ። ሓሳ ያኒ እምኒ ማለት እዩ። ናም፣ ሓሲበ ምን ኣልሓሳ ካብኣ ዝመፀት ማለት እዩ። ናም። فالحصباء الأرض، ኣላህ ስብሓነሁ ወተዓላ ብኡ ገይሩ ሃሪምዎም ማለት እዩ። إذن جمع الله سبحانه وتعالى ከም ጸጸር ማለት እዩ፣ እምኒ ማለት እዩ። نعم، ዕቢ ዕቢ ዝበለ ማለት እዩ። فكانت حتى ترفع الرجل منهم الريح، يعني ብብርታዕ ናታ ሓፍ ኣቢላ ንላዕሊ ወሲዳ ቁልቁል ኣፉ ትተኽሎ ነይራ ማለት እዩ። ክሳዱ ክሳዕ ድድርቀም፣ እንታይ ይመስል ማለት እዩ? كأنهم أعجاز نخل خاوية፣ ከምዚ ዝበረሰ ገረብ ተምሪ ከምኡ ኸውን ማለት እዩ። እንተ ደኣ በሪሱ እታ ርእሲ ዘይብላ ምስ ተረፈ ጥራይ ኦም ምስ ኮነት ከማ ይኾኑ ነይሮም ማለት እዮም። ጥራይ ርእሲ የብሎም፣ ገለ የብሎም ይተርፉ ማለት እዩ። فالله سبحانه وتعالى ከምዚ ገይሩ ነዞም ሰባት እዚኦም ኣህሊቆም። ومنهم من أخذته الصيحة፣ ገለ ካብኣቶም ድማ ብምንታይ ኣህሊቕዎም ማለት እዩ? صيحة። وهؤلاء قوم ثمود፣ ኣላህ ስብሓነሁ ወተዓላ እዞም ሰባት እዚኦም እቲ ሓቂ ምቕባል ምስ ኣበይዎ፣ ኣላህ ስብሓነሁ ወተዓላ ባዕሎም እዞም ሰባት እዚኦም ክንኣምን እንተ ደኣ ደሊኻና፣ እንታይ ኢሎሞ ንሳልሕ ዓለይሂ ሰላም? ክንኣምን እንተ ደኣ ደሊኻና፣ ካብዛ እምኒ እዚኣ፣ ካብዚ ከውሒ እዚ ገመል ኣውፃልና ኢሎሞ። ያኒ ሹፍ፣ እዚ ሕጂ፣ ያኒ እዚኣ ጠብዓን ካብ ከውሒ እንስሳ ወይ ከዓ ህይወት ዘለዎ ነገር ንኸፍጠር፣ ጠብዓን ዓብዪ ሙዕጅዛ ኣይከውን ኢሎም እዮም እሶም ሓቲቶም ማለት እዩ። ላኪን ኣላህ ስብሓነሁ ወተዓላ እዞም ሰባት እዚኦም ዒናድ፣ هو عناد، لأن ኣይገብራን እዩ፣ خلاص፣ بس ላኪን خلينا እስኪ ከምዚ ንበሎ፣ ያኒ ንፈትኖ ማለት እዩ። وفي النهاية እንተ ገይርሎም እውን هل ኣሚኖም ወላ ኣይኣመኑን እዞም ሰባት እዚኦም? ኣይኣመኑን። በል ድሕሪኡ ምስ መፀት ተዳይጎም፣ እዚኣ ሕጂ ንሕና ባዕልና ሰበብ ኣምፂና ኢሎም። لأن الله سبحانه وتعالى لها شرب يوم ولكم شرب يوم معلوم፣ ያኒ ንዓኹም ሓንቲ መዓልቲ፣ እሳ ድማ ሓንቲ መዓልቲ ክትሰቲ እያ ኢልዎም ማለት እዩ። ምስ ኣላህ ስብሓነሁ ወተዓላ ነዛ ገመል እዚኣ ካብቲ ከውሒ ምስ ፈጠራ ማለት እዩ። እዞም ሰባት እዚኦም ኸላስ ተዳይጎም ካብኣ ክልተ ንቕተላ ኢሎም ቀቲሎማ ማለት እዩ። وأنكروا ነቲ ሳልሕ ነቢ ኮንካን ስቕ ኢልካ ኢኻ فأتنا بما تعدنا፣ እንተ ደኣ ሓቂ ለካ ኮይኑ ኣበይ ኣሎ እናበሉ እውን ክዛረቡ بل هددوه بالقتل፣ ንክቐትልዎ እውን ነይቶም ማለት እዩ። فالله سبحانه وتعالى أخذهم بالصيحة، ያኒ ብርቱዕ ሓያል ድምፂ ብኡ ገይሩ ኣላህ ስብሓነሁ ወተዓላ ንኹሉ ድምፆም ከም ዝጠፍእ ገይርዎም ማለት እዩ። ትንፋስ ከም ዘይብሎም፣ ንኹሎም ከም ዝቐትሎም፣ ከም ኣላህ ስብሓነሁ ወተዓላ ከም ዝሞቱን ብዘይ ምንቅስቃስ ከም ዝተርፉን ገይርዎም ማለት እዩ። ومنهم من خسفنا به الأرض. هؤلاء الله سبحانه وتعالى ሕጂ ምስ ዘከረልና፣ ሕጂ ድማ ኩሎም ነናቶም ከም ተዋህቡ እዩ ዘርእየና ዘሎ። ومنهم من خسفنا به الأرض، وهذا من قارون لما بغى وطغى وتجبر، ያኒ እቲ ጥغያን፣ እቲ ትዕቢት፣ ሕሉፍ ትዕቢት ምስ ሓዞ፣ ብጥረና ምስ ረኣየ፣ ኣላህ ስብሓነሁ ወተዓላ ንጎይታ ምስ ኣበየ፣ ማለት እቲ ኩሉ ተዋሂበዮ ዘለኹ እዚ ሃፍቲ እዚ على علم عندي፣ ባዕለይ ብፍልጠተይ ዘምጻእክዎ እዩ፣ ወይ ከዓ ኣላህ ስብሓነሁ ወተዓላ ንዓይ ፈሊጡኒ፣ በዓል ኸይር ከም ምዃነይ፣ በዓል ጽቡቕ ከም ምዃነይ፣ ኣነ ዝግብኣኒ ከም ምዃኑ፣ ንስኹም እውን ኣይግብኣኩምን ኢሉ፣ ኣብዚ ሕጂ እንታይ ሒዝዎ ማለት እዩ? ከም ትዕቢት ስለ ዝሓዞ፣ ኣላህ ስብሓነሁ ወተዓላ ነዚ ሰብ እዚ لما صار يتعجب፣ እቲ ኩሉ ማል ኣውፂኡ፣ ኩሉ ሰብ ክሪኦ፣ መን ከማይ እናበለ፣ ዝስረር ይኹን ዝውጣሕ ኣፍራስ ይኹን ካልእ ዓይነት ሃብቲ ወርቁን ጨርቁን ሒዙ ይወፅእ ማለት እዩ። ላኪን ኣላህ ስብሓነሁ ወተዓላ ኣብ መጨረሻ እንታይ ገይርዎ ማለት እዩ? ብኣንጻር እሱ ትዕቢት እንዲዩ ሒዝዎ፣ ኣላህ ስብሓነሁ ወተዓላ ድማ ነዛ መሬት ጭድድ ኣቢሉ ኣብ ትሕቲ መሬት ከም ዝሰፍር ገይርዎ ማለት እዩ። فهو يتجرجر فيها፣ ኣላህ ስብሓነሁ ወተዓላ إلى يوم القيامة። فالله سبحانه